ኣንታ ንዝፋንካ ኣብ ሰማያት ዝተኸልካዮ፣ ክቡር ኢኻ፣ ስልጡን ኢኻ፣ ነኽብረካ። ዓቢ ኢኻ፣ ንጉስ ኢኻ፣ ነዕብየካ። ኣንታ ንዝፋንካ ኣብ ሰማያት ዝተኸልካዮ፣ ኣንታ ንዝፋንካ ኣብ ሰማያት ዝተኸልካዮ፣ ክቡር ኢኻ፣ ስልጡን ኢኻ፣ ነዕብየካ። ንጉስ ኢኻ፣ ክቡር ኢኻ፣ ነኽብረካ። ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን። ኩሉን ብኹሉን ኢኻ የሱስ፣ የለን ዝመስለካ። ሃሌሉያ። ኣንታ ንዝፋንካ ኣብ ሰማያት ዝተኸልካዮ፣ ኣንታ ንዝፋንካ ኣብ ሰማያት ዝተኸልካዮ፣ ዓቢ ኢኻ፣ ንጉስ ኢኻ፣ ንሰግደልካ። ስልጡን ኢኻ፣ ክቡር ኢኻ፣ ነኽብረካ። ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን። ኩሉን ብኹሉን ኢኻ የሱስ፣ የለን። ካብ ዘለናዮ ሓፍ ኢልና ዶ ንእሽተይ እስከ ክብሪ ንኣቦ ንእሽተይ ይግብኦ እዩ። ኣብ ማእኸልና ስለ ዘሎ እቲ መንፈስ ኣሕዋተይ፣ እስኪ ኣብ ማእኸልና ስለ ዘሎ። ሃሌሉያ። ኣንታ ንዝፋንካ ኣብ ሰማያት ዝተኸልካዮ፣ ኣንታ ንዝፋንካ ኣብ ሰማያት ዝተኸልካዮ፣ ክቡር ኢኻ፣ ስልጡን ኢኻ፣ ነኽብረካ። ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን። ኩሉን ብኹሉን ኢኻ የሱስ፣ የለን። ሃሌሉያ። ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን። ኩሉን ብኹሉን የሱስ፣ የለን ዝመስለካ። እስኪ ባርኽዎ እስኪ ሓንሳብ ንጎይታ ብልብኹም እናተቓነኹምሉን እናደረስኩምሉን እስኪ መንፈስ ይምላእኹም። ንሓድሕድኩም ከዓ እናተዘራረብኩም እዩ ዝብል። ሕጂ ግና እናተቓነናሉን እስኪ እናዜምናሉን እስኪ ነዚመሉ ብልብና እስኪ ነዚመሉ እጆኹም ኣሕዋተይ። ሃሌሉያ፣ ሃሌሉያ። ተመስገን እግዚኣብሔር። ተመስገን ጎይታ። ነዕብየካ ኣለና እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ተመስገን፣ ተመስገን፣ ተመስገን። ሃሌሉያ። ሓድሽ ልቢ ድማ ክህቦም፣ ሓድሽ መንፈስ ከዓ ከሕድረልኩም፣ ናይ እምኒ ልቢ ካብ ስጋኹም ከውፅእ፣ ናይ ስጋ ልቢ እውን ክህበኩም እየ። ንመንፈሰይ ኣብ ውሽጥኹም ከሕድሮ፣ ብትእዛዘይ ከመላልሰኩም፣ ፍርደይ ክሕለወኩምን ክገብረልኩምን እየ። ጎይታ፣ ስለዚ ንግሆ ነዕብየካ ኣለና። መንፈስካ ድሮ ኣብዚ ቦታ ስለ ዘሎ ተመስገን እግዚኣብሔር። ሕጂ እውን ገና እግዚኣብሔር ክንዛረብ ከለና፣ ከምቲ ጽሑፍ ገና ክጽውዑ ከለዉ ክምልስ፣ ገና ክዛረቡ ከለዉ ከዓ ክገብር እየ ዝበልካ፣ ገና ከይጸዋዕናካ ስለ ዝመለስካ፣ እግዚኣብሔር ኣብ ማእከልና፣ ኣብ ማእከል ህዝብኻ ስለ ዘለኻ ተመስገን። የዒንቲ ነፍሲ ወከፍና ከምቲ ኩሉ ሳዕ ሕጂ እውን ንዓኻ ንጽበየካ ኣለና። ተስፋና ንስኻ ኢኻ። እግዚኣብሔር ቃልካን መንፈስ ቃልካን ኣብ ማእኸልና ብዘይልክዕ ኣፍስሶ፣ ተዛረበና። እግዚኣብሔር ስለቲ ኣብ ማእኸልና ዝኸውንን ዝኾነን ኩሉ ምስጢሩ ንስኻ ኢኻ እሞ፣ እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጽላሎት ዘይብልካ፣ በይንኻ ክብሪ ስለ ዝግባእካ፣ በቲ ተፍቅሮ ወድኻ ብኢየሱስ ክርስቶስ ስም ክብሪ ንበካ። ክብሪ ሃቦ እስከ በይኑ ስለ ዝግብኦ። ጎይታ ባርኩም። እግዚኣብሔር ባርኩም። እሺ፣ እግዚኣብሔር ይመስገን። የሱስ ጎይታ እዩ። ክብሪ ንኣምላኽ ይኹን። እንኳን ደሓን መጻኹም። ተኺለ ናብቲ ዘምጻኒ ቃል ክኸይድ እየ እሞ፣ ምናልባት ሎማዓንቲ ካልእ ስብከት እየ ክሰብከኩም ደልየ ነይረ። ውሽጠይ ግን መንፈስ ቅዱስ ዝብል ነገር መሊኡ። ስለዚ ምስ ርእሰይ ምንም ክገብር ኣይከኣልኩን። ስለዚ ብዛዕባ መንፈስ ቅዱስ እየ ክዛረብ። ክብሪ ንኣምላኽ ይኹን። መንፈስ ቅዱስ ትማሊ ተዛሪበ ነይረ ንእሽተይ። ሎማዓንቲ ካልእ ክሰብከኩም ኢለ፣ ልበይ ግን ብኡ መሊኡ። ክብሪ ንኣምላኽ ይኹን። እስታ ርእሰይ ንባዕላ ብመንፈስ ጀሚርና ብመንፈስ ንወድእ ትብል እያ። ብመንፈስ ክብል ከለኹ ብመንፈስ ቅዱስ ማለት እየ። ብመንፈስ ቅዱስ ከዓ ንወድእ እያ ትብል እታ ኣርእስቲ ባዕላ። ምኽንያቱ መጽሓፍ ቅዱስ ባዕሉ ከምኡ ኢሉ ኣሎ። ጳውሎስ ንሰብ ገላትያ ክዛረቦም ከሎ፣ ኣቱም ሰብ ገላትያ ኢልዎም ኣብ ምዕራፍ 3፣ ቀደምሲ ክርስቶስ የሱስ ኣብ ኣዒንትኹም ከም ስቑል ተሳኢሉ ነበረ። ሕጂ ደኣ ንሓቂ ከይትእዘዝዋ መን ዓዘመኩም ምስ በሎም፣ ብመንፈስ ጀሚርኩምሲ ኢልዎም ሽዑ፣ ብስጋ ዶ ክትውድኡ ትደልዩ ኣለኹም ኢልዎም። ሕጂ እንታይ ማለት ምዃኑ ብዛዕባ እየ ክዛረብ። መንፈስ ቅዱስ ትማሊ እውን ንእሽተይ ስለ ዝበልኩ፣ ሎማዓንቲ እውን ብዛዕባ መንፈስ ቅዱስ እየ ክዛረብ። ስለዚ ብመንፈስ ካብ ጀመርና ብመንፈስ ኢና ክንውድእ ዝግባኣና። መጽሓፍ ቅዱስ ከመይ ኢልና ብመንፈስ ከም ጀመርና ከርእየኩም ክፍትን እየ። ኣነ ንስኻትኩምን ክንጅምር ከለና ብመንፈስ ኢና ጀሚርና። ሰብ ገላትያ ክጅምሩ ከለዉ ብመንፈስ ጀሚሮም፣ ደሓር ኣብ ማእኸል ግን ዘዕገርግርዎም ሰባት ስለ ዝመጹ፣ ሕጊ ካልእ ኣምጺኦም ኣብ ማእኸል ክሓላልኹሎም ምስ ጀመሩ፣ ብመንፈስ ጀሚሮም ብስጋ ክውድኡ ኢሎም ብስጋ ክቕጽልዎ ከለዉ ጳውሎስ እንታይ ኢልዎም? ነታ ሓቂ ከይትእዘዝዋ መን ዓዘመኩም? ብመንፈስ ጀሚርኩምሲ ብስጋ እምበኣር ትውድኡ ትደልዩ ኣለኹም ኢሉ። ዳሕራይ ከኣ እምበኣር ኢሉ ሽዑ ብመንፈስ እንተ ደኣ ጀሚርናሲ ብመንፈስ ከኣ ንወድእ ኢልዎም። እምበኣር ብመንፈስ ህይወት ብመንፈስ ተላትናስ ብመንፈስ ከኣ ንመላለስ ኢልዎም። ሕጂ ምምልላስ ማለት ህይወት ብመንፈስ እንተላትናስ ብመንፈስ ከኣ ንመላለስ ክብል ከሎ፣ ዕለታዊ ህይወትና ምንባርና ኩሉ ብመንፈስ ዝብል ቃል ብመንፈስ ቅዱስ ንመላለስ ክብል ከሎ፣ ኣብ እንግሊዝኛ ዎክ ዝብል ንመራሕ ማለት እዩ። ብመንፈስ ቅዱስ ንእቶ ንውፃእ፣ ብመንፈስ ቅዱስ ንመራሕ። እስከ ኣበይ ከም ዝጀመርና ከዘክረኩም እየ እምበኣር፣ ከም ሰብ ገላትያ ኣነ ንስኻትኩም ድማ ከመይ ኢልና ኢና ብመንፈስ ጀሚርና? እስኪ ንእሽተይ እሞ ከርእየኩም። ኣብ ዮሃንስ 3:5 የሱስ ክርስቶስ ከምዚ ኢሉ ንኒቆዲሞስ ነጊርዎ። የሱስ መለሰ፣ ብሓቂ እብለካ ኣለኹ፣ ካብ ማይን መንፈስን እንተዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን ኢልዎ። ሕጂ ብዛዕባ ናይ መንግስቲ ኣምላኽ ክዛረቦ ክጅምር ከሎ እንታይ ኢልዎ? ካብ ማይን መንፈስን እንተዘይተወልደ ናብ መንግስቲ ኣምላኽ ክኣቱ ዝኽእል ከም ዘየልቦ ብሓቂ እብለካ ኣለኹ። እምበኣር ሰብ ናብ መንግስቲ ኣምላኽ ንኽኣቱ ካብ ማይን ካብ መንፈስን ክውለድ ኣለዎ። ሕጂ እቲ ማይ እንታይ ማለት ምዃኑ ንእሽተይ ክዛረብ እየ። እቲ ቀንዲ ዘድልየኒ መንፈስ ዝብል ቃል እዩ። ማይ ማለት ግን መጽሓፍ ቅዱስና ቃል ማለት እዩ። የሱስ ክርስቶስ ሳላ እቲ ዝሰማዕኹሞ ቃልሲ ድሮ እንታይ ኢኹም ኢልዎም? ንጹሃት ኢኹም። ሕጂ ካብቲ ቃልን ካብቲ መንፈስን ቃል ኣምላኽ ምስ ሰምዐ ሰብ ዳግም ንኽውለድ ንመንግስቲ ኣምላኽ ክኣቱ ቅድም ቃል ኣምላኽ ክሰምዕ ኣለዎ። ነቲ ቃል ኣምላኽ ዝሰምዖ ሽዑ እሱ ማይ እዩ ማለት እዩ። መንፈስ ቅዱስ ከኣ ምስቲ ቃል ስዒቡ ካብ ውሽጡ ዳግም ይወልዶ። እምበኣር ኣነ ንስኻትኩምን ሓደ መዓልቲ ኣብ ማእኸልና ሎማዓንቲ ዳግም ዘይተወለድኩም እንተለኹም፣ ምናልባት ንመንግስተ ሰማይ ወይ ከዓ ንመንግስተ ኣምላኽ ወይ ከዓ ኣብ ሰማይ ርስቲ ከም ዘለኩም እትጠራጠሩ እንተለኹም፣ ካብ ላዕሊ ከም ዝተወለድኩም እትጠራጠሩ እንተ ኣለኹም ግን፣ ሎማዓንቲ ቃል ኣምላኽ ክትሰምዑ ከለኹም፣ እዚ ቃል ስምዕዎ እሞ፣ ነቲ ቃል ከዓ ብእምነት ምስ ተቐበልኩሞ፣ መንፈስ ቅዱስ እንደገና ካብ ውሽጢ ዳግም ክወልደኩም እዩ። ሕጂ ኣብ መጀመርታ እምበኣር ብመንፈስ ጀሚርኩም ክብሎም ከሎ፣ ገና ክንውለድ ከለና፣ ዳግም ክንውለድ ከለና፣ ነቲ ቃል ምስ ሰማዕናዮ እሞ ብሓጎስ ምስ ተቐበልናዮ፣ ብመንፈስ ቅዱስ ኢና ጀሚርና ማለት እዩ። ክንጅምር ከለና መዓልቲ ነፍሲ ወከፍና እቶም ዝደሓና ብመንፈስ ቅዱስ ኢና ጀሚርና። መንፈስ ቅዱስ እዩ እንደገና ወሊድና፣ እንደገና ሓድሽ ሰብ ኣብ ውሽጥና ፈጢሩ። ብኩሉ እንትናና ምዉታት ዝነበርና፣ እዞም ደቅና ክዛረቡ ከለዉ ዓንተወይ ውሽጠይ ይቃጸለኒ ነይሩ። እምበኣር ሰብ ቃል ኣምላኽ ከይሰምዐ ማለት እዩ ዳግም ክውለድ ኣይክእልን እዩ፣ ትፈልጡ ኢኹም ቃል ኣምላኽ። ስለዚ ድማ መጽሓፍ ቅዱስ ቃል ኣምላኽ ምስ ዝመጽእ እዩ መንፈስ ቅዱስ ዝስዕብ ኩሉ መዓልቲ። ስለዚ ድማ ኢና ኩሉ መዓልቲ ክንስበኽ ከለና፣ ቃል ኣምላኽ ክንሰምዕ ከለና፣ ከነስተብህለሉ ዝግባኣና ምስቲ ቃል ዝመጽእ መንፈስ ቅዱስ ኣሎ። ዝገርመኩም፣ ቃል ኣምላኽ ክንሰምዕ ከለና መንፈስ ቅዱስ ነቲ ቃሉ፣ መንፈስ ቅዱስ ትፈልጥዮም ገጽ ሰብ ኣየኽብርኒ። ኣነ ናይ ገለ እየ ናይ ክስቶ እየ ኣይብልኒ። መንፈስ ቅዱስ ንቓሉ እዩ፣ ንቃል ኣምላኽ እዩ ዘኽብሮ። ስለዚ ኣብኡ ሌላ እንጉሌላን የለን። ቃል ኣምላኽ ኣብ ዝዛረቡ፣ ቃል ኣምላኽ ኣብ ዝወፀሉ እዋን መንፈስ ቅዱስ ከዓ ስዒቡ ይባርኽ። ብንሰምዖ ቃል ንባረኽ፣ ብንሰምዖ ቃል መንፈስ ቅዱስ ይባርኸና። ስለዚ ድማ እዩ መጽሓፍ ቅዱስና ኣብ ግብረ ሃዋርያት ምዕራፍ 10 ቆርኔሌዎስ ዝበሃል ሰብኣይ ይምጽውት ነይሩ። ጸሎቱ ኣብ እግዚኣብሔር ምስ በጽሐ ሓደ መልኣኽ መጺኡ እንታይ ኢልዎ? እምበኣር ኪድ እሞ ናብ ቤቱ፣ ኣብ ቤቱ ዝተቐበሎ ጴጥሮስ ዝበሃል ስምዖን ልኢኽካ ጸዋዓዮ። ሽዑ ንሱ ድማ ኢልዎ፣ ቅድም እቶም ኣዕሩኽቱ ምስ ለኣኾም ጴጥሮስ ከምዚ ኢሎሞ፣ ናብ ቤቱ ክጽዋዓካ ካባኻ እውን ቃል ክሰምዕ ብቅዱስ መልኣኽ ተገሊጹሉ ኣሎ በሉ። ንሱ ምስ መጸ ክነግረካ እዩ በለኒ። ዝገርመኩም መልኣኽ እግዚኣብሔር ቃል ኣምላኽ ኣይተዋህቦን። ትፈልጡ ኢኹም፣ መላእኽቲ ወንጌል ኣይሰብኩን እዮም። እግዚኣብሔር ወንጌል ክንሰብኽ ንዓይን ንዓኻትኩምን ይሂብና። ቃል ኣምላኽ ክንዛረብ ከለና ሰባት ንኽድሕኑ ሰብ ቃል ኣምላኽ ክዛረብ ኣለዎ። እቲ ሰብ ክዛረብ ከሎ ከዓ መንፈስ ቅዱስ ስዒቡ ነቲ ዝሰምዕ ዘሎ ሰብ ይባርኾ፣ ወይ ድማ ዘይደሓነ ተኾይኑ ከዓ ዳግም ይወልዶ። ሓድሽ ሰብ ኣብ ውሽጡ ዳግም እግዚኣብሔር ይፈጥር። ስለዚ ድማ እዩ ንቆርኔሌዎስ እቲ መልኣኽ እንታይ ኢልዎ? ጴጥሮስ ቃል ኣምላኽ ክነግረካ ልኢኽካ ጸዋዓዮ ኢልዎ። ስለዚ ድማ ክንሰምዓካ ንደሊ ኣለና ኢልዎ። ሽዑ ዝገርመኩም ጴጥሮስ ቃል ኣምላኽ እናተዛረበ ከሎ የሱስ ክርስቶስ እናዞረ ጽቡቕ ከም ዝገበረ እሞ ካብ ምዉታን ከም ዝተንስአ ክዛረብ ምስ ጀመረ መጽሓፍ ቅዱስና እናሰምዑ ከለዉ፣ ገና ኣህዛብ እዮም እኮ፣ እናሰምዑ ከለዉ መንፈስ ቅዱስ ናባታቶም ወረደ። ብሓድሽ ልሳን ክዛረቡ ክንበዩ ጀሚሮም። ብጣዕሚ፣ ምኽንያቱ መንፈስ ቅዱስ ቃል ኣምላኽ ኣብ ዘለዎ መንፈስ ቅዱስ ኣሎ። ስለዚ ድማ ኢና ቃል ኣምላኽ ክንሰምዕ ዝግባኣና። ዝገርመኩም መንፈስ ቅዱስ ንቃል ኣምላኽ ስዒቡ እዩ ዝመጽእ። ስለዚ ድማ ኢና ኩሉ መዓልቲ ክንጽሊ ከለና ኣብ ህይወትና ኣብ መገድና እግዚኣብሔር ቃልካ ለኣኸልና፣ ቃሉ ክልእኸልና ከሎ ሽዑ እዩ ምስቲ ቃል እዩ መንፈስ ቅዱስ መጺኡ ዝገብር። ስለዚ ድማ እዩ እቲ ሓለቓ ሚእቲ ሓደ መዓልቲ እንታይ ኢልዎ ንጎይታ? ሓንቲ ቃል ተዛረብ እሞ ወደይ ከኣ ይሓዊ። ቃል ኣምላኽ እዩ ክመጽእ ዘለዎ። ዝገርመኩም ቃል ኣምላኽ ክዝረብ ከሎ፣ ቃል ኣምላኽ ክንሰምዕ ከለና ኣብ ህይወትና ተኣምር ይኸውን እዩ። ተኣምር ዝኸውን እገለ ሰብ ዝበሃል ስለ ዝሰበኾ ዘይኮነስ እግዚኣብሔር ንቃሉ ዘኽብር ኣምላኽ ስለ ዝኾነ። የሱስ ክርስቶስ ጎይታ እዩ። እግዚኣብሔር ቃሉ የኽብሮ እዩ። ስለዚ እምበኣር ሓደ መዓልቲ እውን ነቲ ስሉብ ኢትዮጵያዊ ቃል ኣምላኽ ከንብብ ከሎ መንፈስ ቅዱስ ንፊልጶስ እንታይ ኢልዎ? ናብቲ ሰረገላ ኣቢልካ እንታይ ግበር ኢልዎ? ሕለፍ ኢልዎ። ምናልባት ዳሕራይ ክርኢ መንፈስ ቅዱስ ክመርሖ ከሎ፣ ነገር ግን ቃል ኣምላኽ ክዝረብ ኣለዎ። ሽዑ ድማ ሰባት ዳግም ክውለዱ። እምበኣር ንሕና ቀደም ብዘይ ኣምላኽ ብዘይ ተስፋ ከለና ብባህርና ምዉታት ኢና ነርና። ዓንተቦ ደቅና ይጠቕስዎ ነይሮም። ንሕና በደልና ምዉታት ከለናስ ምስ ክርስቶስ ህያዋን ገበረና፣ ብጸጋ ኢኹም ዝደሓንኩም። ብሰሪ ግብርና፣ ኩሉ ሰብ ብሰሪ ግብሩ፣ ብሰሪ ናብርኡ፣ ብሰንኪ ናይ ኣዳም ሓጢኣት ኣብ ቅድሚ ኣምላኽ ምዉት እዩ። ስለዚ ድማ እዩ ምዉት ስለ ዝኾነ ኩሎም ሓጢኦም ክብሪ ኣምላኽ እውን ስኢኖም፣ ካብ ኣምላኽ ተፈልዩ ይነብር ኣሎ። ስለዚ ዳግም ንኽውለድ ኣነ ንስኻትኩም እንተወለድናዮ ዓይነት ዳግም ንኽውለድ ሰብ ቃል ኣምላኽ ክሰምዕ ኣለዎ። ነቲ ቃል ኣምላኽ ምስ ሰምዖ ብሓጎስ ይቕበሎ እሞ ዳግም ይውለድ። ስለዚ ኣነ ንስኻትኩምን ብመንፈስ ጀሚርኩምሲ ብስጋ ዶ ክትውዱ ክንጅምር ከለና ዳግም ዝተወለድናሉ መዓልቲ ብመንፈስ ቅዱስ ኢና ዳግም ተወሊድና። ስለዚ ቀደም ስጋና ምዉት ከም ዝነበረ፣ ንዓና ምስኡ ህያዋን ከም ዝገበረና ደቅና ብዙሕ ክጠቕስዎ ጸኒሖም። ኣብ ቆሎሴ 2:13 ንብዘሎ ኣበሳና ይቕረ ኢሉ፣ ብኣበሳኹም ብዘይ ግዝረት ስጋኹም ሞይትኩም ዝነበርኩም ንኣኻትኩም እውን ምስኡ ህያዋን ገበረኩም። ንዓና ሙታን ዝነበርና መንፈስ ቅዱስ እዩ ዳግም ክንውለድ ከለና መጀመርያ መዓልቲ እንደገና ወሊድና፣ ሓድሽ ሰብ ገይሩ ፈጢርና። ስለዚ ወይ እውን መጽሓፍ ቅዱስ የዒንትቶም ዝኣምኑ ዲያብሎስ እንታይ ገይርዎ ይብለና? የዒንቶም ኣዒርዎ። ሎሚ እውን ሓቂ ከይንፈልጥ ጸልሚትና ነይሩ። ሓደ መዓልቲ ግን ኣብ ካልኣይ ቆሮንጦስ 4:6 ከምዚ ኢሉ፣ እቲ ካብ ጸልማት ብርሃን ይብራህ ዝበለ ኣምላኽ እዩ እሞ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ። ዘብርሃልና መንፈስ ቅዱስ እዩ። ዝረትዓና መንፈስ ቅዱስ እዩ። እምበኣር መጀመርታ ዳግም ክንውለድ ከለና፣ ናብ ክርስቶስ ክንመጽእ ከለና፣ ንኣምላኽ ክንፈልጦ ከለና መንፈስ ቅዱስ እዩ ዳግም ወሊድና። ኣብ ማእኸልና ከም ዝበልኩም ዓንተወይ ዳግም ዘይተወልደ ሓው ወይ ሓብቲ ደኣ ኣሎ ኮይኑ፣ ሎማዓንቲ ንቃል ኣምላኽ ብሓጎስ እንድሕር ተቐቢልዎ መንፈስ ቅዱስ ናብኡ ይመጽእ እሞ ዳግም ይወልዶ። ነገር ግን እዚ ጥራይ ዘይኮነ፣ ገርምኩም፣ እዚ ተስፋ እዚ ዳግም ምስ ተወልደ መጽሓፍ ቅዱስ ንዝደሓነ ኩሉ እንታይ ይወሃቦ ኢሉ መስለኩም? መንፈስ ቅዱስ ይወሃቦ። ሕዝኑ ሕጂ ክንውለድ ከለና መዓልቲ መንፈስ ቅዱስ ይወሊድና። ደሓር መንፈስ ቅዱስ ምስ ወለደና ኸዓ መጽሓፍ ቅዱስ ኣብ ግብሪ ሃዋርያት ምዕራፍ 2 ቁጽሪ 38 39 ከምዚ ኢሉ፣ ጴጥሮስ ከኣ እቲ ተስፋ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጸውዖም ዘበሉን እዩ እተዋህበ ኢሉ። ተነስሑ፣ ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ። ዝገርመኩም እንታይ እዩ? ሰብ ክኣምን ከሎ፣ ዳግም ክውለድ ከሎ ይንሳሕ፣ ደሓር ከኣ ብስም የሱስ ክርስቶስ ይጥመቕ፣ ብድሕሪኡ ኸኣ ህያብ መንፈስ ቅዱስ እውን ክትቅበሉ ኢኹም። ርኢኹም፣ ዳግም ክንውለድ ከለና መንፈስ ቅዱስ ዳግም ወሊድና፣ ደሓር ድማ መንፈስ ቅዱስ ከኣ ህያብ መንፈስ ቅዱስ ከኣ ከም ዝህበና ተስፋ ነይሩናስ ሂብና ኸኣ ኣበይ ከም ዝሃበና ከሪእኩም እየ። ግብሪ ሃዋርያት 5:32 ከምዚ ኢሉ፣ ንሕና ድማ ነዚ ነገር እዚ ምስክር ኢና፣ እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሎም መለስሎም። ዝገርመኩም ኣምላኽ ነቶም ዝኣመንዎ ነቶም ዝቕበልዎ መንፈስ ቅዱሱ ሂብዎም። ሕዝኑ ሕጂ እቲ ኣርእስተይ እንታይ ዘሎ መስለኩም? ብመንፈስ ጀሚርና ብመንፈስ ንወድእ። ብመንፈስ ጀሚርና ብስጋ ክንውድእ ኣይግባኣናን እዩ። ስለዚ ክንውለድ ከለና መዓልቲ ካብ መንፈስ ቅዱስ ተወሊድና፣ ካብ መንፈስ ቅዱስ ምስ ተወለድና መንፈስ ቅዱስ ተቐቢልና፣ ንኣኻትኩም ንስኻትኩም ብኡ ቃል ሓቂ ናይ ምድሓን ወንጌል ምስ ሰማዕኩም ኢሉ። ራእይዎ ሕጂ ኣሕዋተይ፣ ኤፌሶን 1:13። ብኡ ቃል ሓቂ ናይ ምድሓን ወንጌል ምስ ሰማዕኩም፣ ብኡ እውን ምስ ኣመንኩም። ራእይዎ ሕጂ፣ ቃል ወንጌል ምስ ሰማዕኩም፣ ብኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ሎማዓንቲ ኣሕዋተይ፣ እቲ ዝዓበየ ህያብ ንዓይ ንዓኻትኩምን ኣምላኽ መንፈሱ እዩ ኣብ ውሽጥና ኣንቢሩ። መንፈስ ዳግም ወሊድና፣ ዳግም ምስ ተወለድና፣ ብድሕሪ ድማ መንፈስ ቅዱስ ከኣ ሓቲምና። መንፈስ ቅዱስ ሓቲምና። ማሕተም ማለት እንታይ ማለት እዩ ቅዱሳን? መንፈስ ቅዱስ ማሕተም እንታይ ማለት እዩ? ካብ ቀደሞም ክሳብ ሎም መዓንቲ ማሕተም ንምንታይ ከም ዝጥቀመሉ ክነግረኩም እየ። ካብ ቀደም ኣትሒዙ ካብ ሜዶን ፋርስን ኣብ መጽሓፍ ቅዱስና ኣብ ዘሎ ታሪክ ትዝክርዎ ኢኹም። ሓደ መዓልቲ ክኸዱ ከለዉ እንታይ ዝገብሩ ነይሮም? ማሕተሙ ናይቲ ንጉስ ተሓቲሞምሉ እንታይ ማለት እዩ? ናይቲ ንጉስ ስልጣን፣ ማንነት፣ ብኻልእ ኣዘራርባ ማሕተሙ እንተ ደኣ ኣንቢርሉ መን ምዃኑ፣ ናይ ሓቂ ምዃኑ እቲ ወረቐት ብምንታይ ኢኻ ትፈልጦ? በቲ ማሕተም ኢኻ ትፈልጦ። ማንነት ናይቲ ወረቐት ማሕተም ኣለዎ ድዩ የብሉን? ማሕተም ዘይብሉ ወረቐት እንድሕር መጺእካ፣ ካብ ኩን ኤልዛቤት ይመጺእካ እንድሕር ኢሎምኻ እንታይ ኢኻ ትብል? ኣይፋሉን። ከመይ ጌርካ ትፈልጦ? ካብ ኩን ኤልዛቤት እንተ ደኣ መጺኡ ፍሉይ ማሕተም ክህልዎ እዩ። እቲ ማሕተም እቲ ኸኣ ኣብ ወላ ሓደ ኣብ ዓለም የለን። ናታ ምዃኑ መፍለዪ ፍሉይ ዝኾነ ማሕተም እዩ ዝሕተሞ። እሱ ማንነት ናታ፣ ዋንነት ናታ፣ ወይ ከዓ ንሳ ባዕላ ከም ዝጸሓፈቶ ምልክት እዩ። ዝገርመኩም፣ መጽሓፍ ቅዱስ ከዓ ነቲ ቃል ምስ ሰማዕናዮ እሞ ምስ ተቐበልናዮ፣ መንፈስ ቅዱስ ሓቲምና ማለት እሱ ዋናና ምዃኑ፣ ናይ ብሓቂ ከም ዝውንነና፣ ናቱ ምዃንና። ድሕሪ ደጊም ንስኻትኩም ናይ መን ኢኹም ኣለና? ናይ ኣምላኽ ኢኹም እምበር ናይ ርእስኹም ኣይኮንኩምን። ኣምላኽ ንዕኡ ከም ዝፈለየና፣ መንፈስ ቅዱስ ከም ዝዓደገና፣ ማሕተሙ ኣብ ውሽጥና ብመንፈሱ ሓቲምዎ። ስለዚ ዳግም ክንውለድ ከለና ብመንፈስ ቅዱስ፣ ደሓር ድማ ብመንፈስ ቅዱስ ተሓቲምና ተፈሊና፣ ብድሕሪኡ ድማ መንፈስ ቅዱስ ኣባና ክነብር ጀሚሩ። መንፈስ ቅዱስ ኣብ መጨረሻ ኸዓ ብምልኣት ኣባና መጺኡ። ኣብ ግብሪ ሃዋርያት ምዕራፍ 2 ኸዓ መጽሓፍ ቅዱስ ይብለና፣ እናጸለዩ ከለዉ፣ ሓቢሮም እናጸለዩ ከለዉ፣ መንፈስ ቅዱስ ብዓቢ ድምፂ ካብ ሰማይ ወረደ እሞ ኣብ ነፍሲ ወከፎም ከም ልሳን ሓዊ ዝመስል ተቐመጠ። መንፈስ ቅዱስ ክዛረቡ ከም ዝሃቦም ድማ ኩላቶም ብዝተፈላለየ ቋንቋታት ክዛረቡ ጀመሩ ብለና። መንፈስ ቅዱስ ከዓ ብድሕሪኡ ከዓ መንፈስ ቅዱስ ከዓ ኣጠሚቕዎም። ማሕተም ሂብና ጥራይ ዘይኮነሲ መንፈስ ቅዱስ ከዓ ኣጠሚቕና። ጥምቀት መንፈስ ቅዱስ ማለት እንታይ ማለት እዩ? ወይ ከዓ ምልኣት መንፈስ ቅዱስ ማለት እንታይ ማለት እዩ? መጀመርያ ዳግም ክንውለድ ከለና መንፈስ ቅዱስ ኣባና መጺኡ፣ መንፈስ ቅዱስ ኣብ ውሽጥና ሓደ ነገር ገይሩ፣ ሓቲም፣ ሓድሽ ሰብ ፈጢሩ፣ ማሕተም ከዓ ሓቲምና፣ ናቱ ምዃንና ከም ዝውንነና ከዓ ሓቲምልና ከይዱ። ብድሕሪኡ ግን መንፈሱ ከዓ ሂብና። ብድሕሪኡ ግን ኣብ ጥምቀት መንፈስ ቅዱስ ግን ክንጥመቅ ከለና፣ ክንምላእ ከለና ግን መንፈስ ቅዱስ ኣባና ጥራይ ዘይኮነሲ፣ መጽሓፍ ቅዱስ ዳዊት ክዛረብ ከሎ ከምዚ ኢሉ፣ "ጽዋዐይ ይጅርብብ ኣሎ።" እንታይ ማለት እዩ? መንፈስ ቅዱስ ይጅርብብ ኣሎ እንታይ ማለት ይመስለኩም? ክፈስስ ከሎ። ንሕና መንፈስ ቅዱስ ቀደም ኣባና ነይሩ፣ ንሕና ግና ሕጂ ኣብ መንፈስ ቅዱስ ኣቲና ኣለና ማለት እዩ። ፍጹም መንፈስ ቅዱስ ተቆጻጺርና ኣሎ። ከምቲ ትማሊ ዝበልኩኹም፣ ዝርገት ኣለዎ እሞ ብወይኒ ኣይትስከሩ። ነገር ግን መንፈስ ይምላእኹም ክብል ከሎ መንፈስ ቅዱስ ይቆጻጸርኩም፣ መሊእኹም ሲ ፍሰሱ እዩ ዝብል ኣሎ። ኣብ ምልኣት መንፈስ ቅዱስ እምበኣር መንፈስ ቅዱስ መሊእኻስ ትፈስስ ማለት እዩ። ብድሕሪኡ ሓደ መዓልቲ ንጴጥሮስ ከምዚ ኢልዎ፣ ጴጥሮስ ፈራህ ስለ ዝነበረ ኣብ ወንጌል ዮሃንስ መጨረሻ እንታይ ኢልዎ? ሓደ መዓልቲ ኢልዎ፣ ንስኻ ኣእዳውካ ከተልዕል ኢኻ፣ ሽዑ ካልኦት ከዕጥቑኻ እዮም፣ ናብ ዝደለኻዮ ዘይኮነ ናብ ዝደለኻዮ ክወስዱኻ እዮም ክብሎ ከሎ፣ መንፈስ ቅዱስ ኣእዳውና ክነልዕል ከለና መዓልቲ ደግፈኒ ክንብሎ ከለና መንፈስ ቅዱስ የዕጥቐና እሞ ንሕና ናብ ዝደለናዮ ዘይኮነስ ንሱ ናብ ዝደለየና ይመርሓና። እምበኣር መንፈስ ቅዱስ እንታይ እዩ ዘድልየና ዘሎ መስለኩም? እምበኣር ህይወት ብመንፈስ እንተላትናስ ብመንፈስ ንመላለስ ማለት እንታይ ማለት እዩ? መንፈስ ቅዱስ ይምራሕኩም፣ መንፈስ ቅዱስ ይቆጻጸርኩም፣ ኣብ መንፈስ ንበሩ ማለት እዩ። ብመንፈስ ጀሚርኩም ብስጋ ኣይትወድኡ፣ ብስጋ ክትቅጽሉ ክትብሉ፣ ስትራግል ክትገብሩ፣ ክትቃለሱ ኣይትፈትኑ። ብሓይልን ክእለትን ኣይኮነን፣ ብመንፈሰይ እምበር ይብል እግዚኣብሔር ጎይታ ሰራዊት። መንፈስ ኣምላኽ ጥራይ እዩ ክድግፈና፣ ደው ከብለና፣ ከበርትዓና ዝኽእል። ስለዚ ድማ ኢና እምበኣር መንፈስ ቅዱስ ኣጀሚርና ብመንፈስ ከዓ ክንውድእ ዝግባኣና። ናይ ትማሊ ምንም ኣይክደግሞን እየ፣ ግን ሓደ ነገር ኣሎ ኣብ መጽሓፍ ቅዱስ። ሰብ ኣብ ርእሱ፣ ኣብ ውሽጡ ናይ ገዛ ርእሱ ጽቡቕ ዝበሃል ነገር የብሉን። ስለዚ ጳውሎስ እንታይ ኢሉ? "ኣነ ግና ኣብ ትሕቲ ሓጢኣት እተሸጥኩ ስጋዊ" ኢሉ። "ኣነ ግና ኣብ ትሕቲ ሓጢኣት እተሸጥኩ ስጋዊ እየ። ገለ ሰናይ ዘይብለየ" ኢሉ ከእዊ ከሎ መጽሓፍ ቅዱስ የርእየና። ስለዚ ናይ ስጋ ወይ ከዓ ናይ ገዛ ርእስና ናይ ፍቓድና ብስጋ ክንከይድ ከለና ስጋ መገዲ ጥፍኣት እዩ ዝመርሓካ። ስጋ ክብል ከለኹ እንታይ ማለት እየ? ናይ ገዛ ርእስና ሓሳብ፣ ማንነትና ማለት እዩ። ዝወደቐ ሓሳብ ስጋ ዝብል ትማሊ ብዙሕ ስለ ዝዛረብኩ ብዛዕባኡ ክደግሞ ኣየድልየንን እዩ። ነገር ግን ስጋ ማለት ግን ናህና ሓሳብ፣ ናህና ማንነት፣ ኣነ ዝብል ወይ ከዓ ንሕና ባዕልና ናይ ገዛ ርእስና ፍቓድ ንሱ መገዲ ጥፍኣት እዩ ዝመርሓና። ነገር ግን መንፈስ ቅዱስ ግን ናብ ሓሳብ መንፈስ ግና ኢሉ ህይወትን ሰላምን ኢሉ። ሓሳብ ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ ነቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን እዩ። እምበኣር ኣሕዋተይ፣ ክልተ ምርጫ እዩ ዘለና። ሰብ ወይ ብስጋ ብፍቓዱ ማለት እዩ። ብስጋ ክብል ከሎ መጽሓፍ ቅዱስ ብሓሳቡ፣ ብመገዱ፣ ብጥበቡ ክመላለስ ይኽእል እዩ። ወይ ከዓ ብመንፈስ ቅዱስ፣ ምስ መንፈስ ቅዱስ፣ መንፈስ ቅዱስ ብዝመርሖ ክኣቱን ክወፅእን ይኽእል እዩ። ነገር ግን ሓሳብ ስጋ መጨረሽትኡ ጥፍኣት እዩ ወይ ከዓ ሞት እዩ። ሓሳብ መንፈስ ግን ህይወትን ሰላምን እዩ። ስለዚ እምበኣር ክንጅምር ከለና ብመንፈስ ስለ ዝሰወለና፣ ብመንፈስ ስለ ዝጀመርና፣ ብመንፈስ ክንነብር፣ ብመንፈስ ክንውድእ ከዓ ይግባኣና። ስለዚ እዚ እቲ ኣርእስተይ ሎማዓንቲ ብመንፈስ ምንባር ዝብል እዩ። ብመንፈስ ቅዱስ ምንባር፣ ብመንፈስ ቅዱስ ምምራሕ፣ ምስ መንፈስ ቅዱስ ምእታው ምምጻእ፣ መንፈስ ቅዱስ ክዛረብ ከሎ ድምፂ ምስማዕ። ሎሚ ናይ መብዛሕትና ድኻም ሚስጢሩ ንመንፈስ ቅዱስ ስለ ዝዘንጋዕናዮ ይመስለኒ። ንመንፈስ ቅዱስ እቲ ዝግብኦ ቦታ ስለ ዘይሃብናዮ፣ ንመንፈስ ቅዱስ ክዛረበና ከሎ ስለ ዝዘንጋዕናዮ፣ መንፈስ ቅዱስ ክጽዋዓና ከሎ ስለ ዘይንሰምዖ ዘለና፣ ብናህና መገዲ ክንኣቱን ክንወፅእን ከለና ህይወትና ይሕለል። ንቤት ኣምላኽ ንምምጻእ ንባዕሉ ሓይሊ ንስእን። ንምግልጋል ሓይሊ ይስኣን። ንምግልጋል ዝኸውን ድሌት እኳ እናሃለወ ሓይሊ ግን የለን። ካብ ሓጢኣት ንምርሓቕ ግብሪ ስጋ፣ ግብሪ ስጋ ማለት ጽልኢ፣ ቁጥዓ፣ ሻራ፣ ምፍልላይ፣ ቅንኢ፣ ቅንኣት፣ ቅትለት፣ ስኽራን፣ ጓይላ፣ እዚ ዝኣመሰለ ነገር ኣብ ንሓድሕድና ምንኽኻስ ዝኸውን ሓንሳብ ሓንሳብ ብግልና ክኸውን ይኽእል እዩ። ብግልና ማለት እዩ። ብግልና ክኸውን ይኽእል እዩ። ኣብ ስድራና ክኸውን፣ ምስ መሓዙት ክኸውን ይኽእል እዩ። ምስ ፈተውቲ ክኸውን ይኽእል እዩ። ምስ ሓዳር ክኸውን ይኽእል እዩ። መሰረቱ ግን እዚ ግብሪ ስጋ ኣብ ህይወትና ዝረአ ዘሎ ብመንፈስ ክንቀትሎ ስለ ዘይከኣልና ኢና፣ ወይ ድማ እቲ ሕጊ ዝብለና ወይ ከዓ እቲ ምድራዊ ነገር ብስጋ ክንስዕሮ ንሓስብ ስለ ዘለና፣ ንፅዕር ስለ ዘለና፣ መንፈስ ቅዱስ ስለ ዘይደጊፍና እቲ ግብሪ ስጋ ግሁድ እዩ። ስለዚ ድማ ብመንፈስ ተተመላለስኩም ግና ትሕቲ ሕጊ ኣይኮንኩምን። ኣሕዋተይ፣ ኣብ ህዝቅኤል 36 ቁፅሪ 26 27 ሓደ ሓሳብ ከንብበልኩም። ኣብኡ እግዚኣብሔር ከምዚ ኢልዎም፣ "ሓድሽ ልቢ ድማ ክህበኩም፣ ሓድሽ መንፈስ ከዓ ከሕድረልኩም፣ ናይ እምኒ ልቢ ካብ ስጋኹም ከውፅእ፣ ናይ ስጋ ልቢ እውን ክህበኩም እየ።" ረኣይዎ፣ እግዚኣብሔር ሓድሽ ልቢ ከም ዝበና፣ ዳግም ከም ዝወልደና ማለት እዩ። ሓድሽ መንፈስ ከም ዝበና መንፈስ ቅዱስ ይሱ ኣብ ብሉይ ኪዳን ዘይነበረ ተመኩሮ፣ "ንመንፈሰይ ኣብ ውሽጥኹም ከሕድሮ፣ ብትእዛዛተይ ከመላልሰኩም፣ ፍርደይ ክሕልወኩምን ክገብረልኩምን እየ።" ዝገርመኩም፣ መንፈስ ቅዱስ እዩ እምበኣር ብትእዛዝ ኣምላኽ ክንመላለስ ዝድግፈና፣ ፍርድታት ኣምላኽ ክንሕሉ ዘኽእለና መንፈስ ቅዱስ ጥራይ እዩ። ምስ ኩሉ ሰብ ብሰላም ክንነብር፣ ንሓድሕድና ብሰላም፣ ምስ ጎረባብቲ ብሰላም፣ ምስ ዓለም ብሰላም፣ መሳርሕቲ ብሰላም፣ ምስ ኩሉ ሰብ ብሰላም ክንነብር ደገፍ የድልየና። ደገፍ ናይ መንፈስ ቅዱስ። ብርእስና ክንፍትን ከለና ሓደ ከነዕሪ ንፍትን እሞ እቲ ሓደ ኣበላሽዎ፣ እቲ ሓደ ከነዕሪ፣ ምኽንያቱ ግብሪ ስጋ ግሁድ እዩ። እቲ ግብሪ ስጋ ሲ እሱ እንታይ መጨረሽኡ ሞት እዩ። እቲ ናይ መንፈስ ግና ሰላምን ህይወትን ኢልዎ። ስለዚ ኣሕዋተይ፣ ንመንፈስ ቅዱስ ተስፋና መንፈስ ቅዱስ ጥራይ እዩ። ተዋሂብና ኸዓ እዩ። ብስራት ከዓ ኦረዲ መንፈሰይ ክህበኩም እየ ኢሉ ተስፋ ዝሃበና መንፈሱ ሂብና እዩ። እምበኣር ተዋህበና መንፈስ ትኽክለኛ ቦታ ክንህቦ፣ ክንፈልጦ፣ ኣክኖሎጅመንት ክንህቦ ወይ ከዓ ከነስተውዕሎ፣ ድምፁ ክንሰምዕ፣ ብኡ ክንምራሕ፣ ልብና ክንህቦ፣ ምስኡ ክንኣቱ፣ ምስኡ ክንወፅእ፣ ክዛረበና ከሎ ክንሰምዖ፣ ክመርሓና ከሎ ድሕሪኡ ክንከይድ። ሽዑ ድማ ትእዛዝ ኣምላኽ ብትኽክል ንቓል ኣምላኽ ክንነብሮ፣ ልዕሊ ሕጊ ክንነብር የኽእለና ማለት እዩ። ፍርድታት እግዚኣብሔር ብትኽክል ክንነብሮ ክእለት ኮይኑ ኣባና ይግለጽ። ስለዚ ናይ ገላትያ ጸሓፊ እንታይ ኢሉ? ህይወት ብመንፈስ እንተላትናስ ብመንፈስ ከኣ ንመላለስ። ብመንፈስ ተተወሊድና ኮይንናሲ፣ እሞ ኸዓ ዳግም ከኣ ካብኡ ተወሊድና ከኣ ኣብ ውሽጥና ተዋሂብና እንተ ደኣ ኣሎ ኮይኑሲ፣ መንፈስ ቅዱስ ክመርሓና ርእስና ንሃብ። መንፈስ ቅዱስ ከእትወና ከወጻና ንመራሕ። ብመንፈስ ንንበር። ንመንፈስ ቅዱስ ቦታ ንሃቦ፣ ስልጣን ንሃቦ። መንፈስ ቅዱስ ጭዋ እዩ ኣሕዋተይ። መጽሓፍ ቅዱስና ሓደ መዓልቲ ክጽሊ ከሎ ጎይታ እንታይ ኢልዎም? ስጋ እንታይ ኢልዎም? መንፈስ ግና ተዳልዩ ኣሎ። መንፈስ ቅዱስ ዝገርመኩም ንኽንጽሊ ንባዕሉ፣ ንምጽላይ ሓይሊ ክንስእን ከለና፣ ምጽላይ ሓይሊ ክንስእን ከለና ጸሎት ኮይኑ ክግለጽ ዝኽእል መንፈስ ቅዱስ ዝገርመኩም ክንጽሊ ሓይሊ ዝህበና። ክንጽሊ ሓይሊ ዝህበና። ዝገርመኩም ትማሊ ንእሽተይ ዝጠቐስኩዋ ክጠቕሰልኩም እየ። የሱስ ክርስቶስ ንዓይ ንዓኻትኩምን ኣርኣያ ኮይኑ ዘርኣየና እንታይ ይመስለኩም? የሱስ ክርስቶስ ክውለድ ከሎ መንፈስ ቅዱስ ከኣ ኣብ ልዕሊ ማርያም እንታይ ገበረ ብለና? መንፈስ ቅዱስ ከጽለላ፣ ሓይሊ እቲ ልዑል ከኣ እንታይ ክኸውን እዩ? ኣባኺ ክወርድ እዩ። ወዲ ከኣ ክትወልዲ ኢኺ። ዝገርመኩም ክጥነስ ከሎ መንፈስ ቅዱስ ተጠኒሱ። ንበረኻ ክወጽእ ከሎ ኸኣ ብመንፈስ ተመሪሑ ኸኣ ናብ በረኻ ወጸ ብለና። መንፈስ ቅዱስ መሊእዎ ኸኣ ናብ ገሊላ ሓለፈ ብለና። የሱስ ክርስቶስ ክውለድ ከሎ ብመንፈስ፣ ክነብር ከሎ ብመንፈስ፣ ኣገልግሎት ክጅምር ከሎ ኸኣ ከምዚ ኢሉ፣ ንድኻታት ከበስሮም ቀቢኡኒ እሞ መንፈስ እግዚኣብሔር ኣብ ልዕለይ ኢሉ። መንፈስ እግዚኣብሔር ኣብ ልዕለይ እዩ። ንኣገልግሎት ክወፅእ ከሎ ሚስጢሩ መንፈስ እግዚኣብሔር እዩ። ሓደ መዓልቲ ድማ መንፈስ ቅዱስ ንምሕዋይ ምስኡ ነበረ እሞ ብዙሕ ዝዓይነቱ ሕማም ከኣ ፈወሰ ብለና። ባዕሉ ክዛረብ ከሎ ከኣ ኣነ ነጋንንቲ ብመንፈስ ኣምላኽ ዘውፅኦም ካብ ኮንኩ ደቅኹም ፈራድኹም ይኹኑ ኢልዎም። ምኽንያቱ ኣጋንንቲ ዘውፅእ መንፈስ ቅዱስ ይበሃል። እስኪ ንጎይታ ክብሪ ሃብዎ። ኣጋንንቲ ዘውፅእ መንፈስ ቅዱስ እዩ። ሰብ ኣጋንንቲ ከውፅእ ኣይክእልን እዩ። ኣጋንንቲ ዘውፅእ ስሙ መንፈስ ቅዱስ ይበሃል። ሕማም ዝፍውስ ስሙ መንፈስ ቅዱስ ይበሃል። ማሕበር ኣምላኽ ክትፈልጦ ዝግብኣ፣ ክትለማመዶ ዝግብኣ፣ እንዝንግዖ መንፈስ ቅዱስ መራሒና ንሱ እዩ፣ ጓሳና ንሱ እዩ፣ ደጋፊና ንሱ እዩ፣ ናይ ኣገልግሎትና ሓይሊ ንሱ እዩ፣ ትምህርትና ንሱ እዩ፣ መዝሙርና ንሱ እዩ። ኣሕዋተይ፣ መንፈስ ቅዱስ እንድሕር መፂኡ፣ ገርመኩም፣ ንቆልዑት ቀፂዕና ኣፈራሪና፣ መንፈስ ቅዱስ ብሓደ ደቂቕ ኣካይድኦም፣ ኣነባብርኦም ስርዓት ዘትሕዝ መንፈስ ኣሎ። የሱስ ጎይታ እዩ። ከመይ ኢልና ክንነብር ከም ዝግብኣና ተቓሊስና 10 ዓመት ዘይከኣልናዮ፣ መንፈስ ቅዱስ ብ10 ሰከንድ ሓሸም የብሎ። ስለዚ እምበኣር ናበይና ክንምለስ ዘለና መስለኩም? ብመንፈስ ኢና ተወሊድና፣ ቅዱስ መንፈስ ከዓ ተሓቲምና፣ ቅዱስ መንፈስ ከዓ ተመሊእና፣ ብመንፈስ ከዓ ክንውድእ ይግብኣና። ኣቱም ሰብ ገላትያ፣ ቀደምሲ ክርስቶስ የሱስ ኣብ ኣዒንትኹም ከም ስቁል ተስኢሉ ነበረ። ሕጂ ደኣ ነታ ሓቂ ከይትእዘዝዋ መን ዓዘመኩም? እምበኣር ንስኻትኩም ኢልዎም፣ ብመንፈስ ጀሚርኩም ብስጋ ዶ ክትውድኡ ትደልዩ ኣለኹም? ኣሕዋተይ፣ ኣቱም ሰብ በርሚንግሃም፣ ኣቱም ጉባኤ ኣሕዋት፣ መንፈስ ቅዱስ እዩ ዳግም ዝወለደኩም፣ መንፈስ ቅዱስ እዩ ዝኣከበኩም፣ መንፈስ ቅዱስ እዩ ሓድሽ ልደት ዝሃበኩም እሞ ብመንፈስ ጀሚርኩምሲ ብስጋ ዶ ክትውድኡ ትደልዩ ኣለኹም? ቅዱሳን ኣሕዋተይ፣ መንፈስ ቅዱስ ጥራይ ንዓይን ንዓኻትኩምን ፍጹም ሓገዝ ክኾነና ዝኽእል፣ ፍጹም ደገፍ ክኾነና ዝኽእል። ዝገርመኩም መጽሓፍ ቅዱስና ሎማዓንቲ ሓደ ነገር ክነግረኩም እየ። ቤት መቕደስ ኣምላኽ ምዃንኩም፣ መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? ቅዱሳን፣ ንሕና ቤት መቕደስ ናይ እግዚኣብሔር ኢና። ቤት መቕደስ ናይ መንፈስ ቅዱስ ኢና። መንፈስ ኣምላኽ ኣባና ኣሎ። ንዓይን ንዓኻትኩምን ዝሽግረና ጽንሕ ኢለ ክርእየኩም እየ። ንሕና ብዛዕባ ኣቦ ስእሊ ኣለና፣ ብዛዕባ ወዲ ስእሊ ኣለና፣ ብዛዕባ መንፈስ ቅዱስ ግን ስእሊ የብልናን፣ ወይ ከዓ ከመይ ኢልና ከም ንስእሎ ይጨንቀና እሞ ኩሉ ሻዕ ኢግኖር። መንፈስ ቅዱስ ግን ንስኻትኩም ቤት ኣምላኽ፣ ቤት መቕደስ ኣምላኽ፣ መንፈስ ኣምላኽ ኣብ ውሽጥኹም ሓዲርኩም። መንፈስ ኣምላኽ ኣብ ውሽጥኻ ኣሎ። መንፈስ ኣምላኽ ኣብ ውሽጥኺ ኣሎ። ቤት መቕደስ ኣምላኽ ኣነ ንስኻትኩምን ኢና፣ ትፈልጡ ኢኹም። ሎሚ ታቦት የብልናን። ሎሚ ምድራዊ ታቦት የብልናን። ንምንታይ መስለኩም? ኣብ ውሽጢ ታቦት ዘሎ 10 ትእዛዝ እዩ። እቲ ቃል ኣምላኽ እዩ። ንታቦት ታቦት ዝገብሮ፣ ህላውነት ኣምላኽ ዘምጽእ ቃል ኣምላኽ እዩ። እግዚኣብሔር ግን እንታይ ኢሉ? እቲ ቃል ኣብ ኣፍካን ኣብ ልብኻን እንታይ ካ እዩ? ቀረባኻ ኢሉ። ስለዚ ሰብ ብልቡ ኣሚኑ ብኣፉ ተኣሚኑ ይጸድቕ፣ ብኣፉ ተኣሚኑ ከዓ ይድሕን ኢሉ። እንታይ ማለት ይመስለኩም? ቃል ኣምላኽ ኣብ ኣፍና ኣብ ልብናን ምስ ተቐበልናዮ፣ መንፈስ ቅዱስ ምስ ኩሉ ስልጣኑ ካብ ታቦት ኣምላኽ ተላዒሉ፣ ሎሚ ግና ኣብቲ ሓቀኛ ሰባት መን ዝሰርሖ መስለኩም? ካብቲ ምድሪ ሰብ ዝሰርሖ ዘይኮነሲ ኣምላኽ ባዕሉ ዝሰርሖ። እዚ መን ሰሪሕዎ? እግዚኣብሔር ባዕሉ ዝሰርሖ። ኣምላኽ ሰብ ኣብ ዝሰርሖ መቓድስ እንታይ ይገብርን እዩ? ኣይነብርን እዩ። ኣምላኽ ኣብቲ ባዕሉ ዝሰርሖ መቕደስ ኣባና፣ ኣብዚ ስጋና፣ ኣብኡ ንስኻትኩም ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ከም ዘሎ ኣይትፈልጡን ዲኹም? ሎሚ እምበኣር መንፈስ ኣምላኽ ኣባና ሓዲሩ ከም ዘሎ ሎሚ ከዘክረኩም እደሊ ኣለኹ። መንፈስ ኣምላኽ ኣባና ዝሓደረ ክቡር ህዝቢ ኢና። ስለዚ ድማ ኢና ቀደም ደቂ እስራኤል ዮርዳኖስ ክሰግርዎ ከለዉ እንታይ እዮም ሒዞም ከይዶም መስለኩም? ታቦት። ቅድም ካህናት ክሓልፉ ነይርዎም። ታቦት ቅድም ነይርዎ። ሎሚ ግን ቅዱሳን ሲምፕል እንተ ደኣ ከይድና ረጊጽናዮ፣ ኣብ ውሽጥና እቲ ሓቀኛ ታቦት ኣምላኽ ናይ ሰማይ መቕደስ መንፈስ ኣምላኽ ምስ ኩሉ ክብሩ ኣባና ኣሎ። ከመይ ጌርካ ትፈልጦ? ብእምነት። ብእምነት ነስተውዕሎ ኣለና። ባዕሉ ናይ ሮሜ ጸሓፊ እንታይ ኢሉ ኣሎ? ዳግም ከም ዝተወለድና ውሉድ ኣምላኽ ምዃንና መን ይምስክረልና? መንፈስ ቅዱስ ምስ መን ኮይኑ? ምስ መንፈስና ኮይኑ ይምስክረልና ኣሎ። ውሉድ ኣምላኽ ምዃንና መንፈስ ቅዱስ ምስ መንፈስና ኮይኑ ይምስክረልና ኣሎ። ኣሕዋተይ፣ ኣብ ውሽጥኻ፣ ኣብ ውሽጥኺ መንፈስ ቅዱስ ኣሎኪ። እስኻ ቤት መቕደስ ኣምላኽ ኢኻ፣ ንስኺ ቤት መቕደስ ኣምላኽ ኢኺ። ንስኻትኩም ግና መንፈስ ኣምላኽ ሓዲርኩም እንተ ኣልዩስ፣ ብመንፈስ እምበር ብስጋ ኣይኮንኩም ዘለኹም። እቲ መንፈስ ክርስቶስ ዘይብሉ ግና ንሱ ናቱ ኣይኮነን ይብለና። ከምቲ ዝበልኩኹም ዓንተወይ፣ የሱስ ክርስቶስ ምስ ሞተ እኳ መጽሓፍ ቅዱስና እንታይ ኢሉ? እቲ ንየሱስ ክርስቶስ ካብ ሙታን ዘተንስኦ መንፈስ ኣባኻትኩም ሓዲሩ እንተ ደኣ ኣልዩ ኢሉ። የሱስ ክርስቶስ ካብ ዝውለድ ክሳብ ዝትንስእ ብመንፈስ ተወሊዱ፣ ብመንፈስ ትንሳኤ ተንሲኡ፣ ብመንፈስ ኣገልጊሉ እዩ ዓሪጉ። ንዓና ኸዓ ኣርኣያ ኣርእዩና ኣሕዋተይ። ንሕና ኸዓ እምበኣር ብመንፈስ ዳግም ተወሊድና፣ መንፈስ ቅዱስ ተመሊእና፣ ብመንፈስ ክንነብር፣ ብመንፈስ ክነገልግል፣ ብመንፈስ ክንምራሕ እዩ ዝግባኣና ኣሕዋተይ። መንፈስ ቅዱስ ጎይታ ብዛዕባኡ ክዛረበና ከሎ ዓለም ኣይትፈልጦን እያ ኢሉ። ዓለም ኣነ ንስኻትኩም ጫውጫው ክንብል ከለና ብዛዕባ ይገርሞም እዩ፣ ሓቆም ከ እዮም። ዓለም ኣይትፈልጥ፣ ንስኻትኩም ግና ትፈልጥዎ ኢኹም። ምኽንያቱ ምሳኻትኩም ይሓድር፣ ኣባኻትኩም ክነብር ስለ ዝኾነ ንስኻትኩም ግና ትፈልጥዎ ኢኹም ኢሉ። ቅዱሳን፣ ንዓለም ጋሻ እዩ መንፈስ ቅዱስ፣ ንዓይን ንዓኻትኩም ግና ናይ ሓቂ ተመክሮ እዩ። እምበኣር ሰለስተ ነገር ከርእየኩም እየ፣ ንዓይን ንዓኻትኩም ዝሽግረና። ብዛዕባ እግዚኣብሔር ኣቦ ስእሊ ኣለና ኩላህና። ኣቦ ኣባና ከም ዝነብር ራእዩ። ሕጂ መጽሓፍ ቅዱስ ከምዚ ኢሉ ኣሎ፣ ቀዳማይ ዮሃንስ 4:12፣ ሓደ እኳ ንኣምላኽ ዝረኣዮ ከቶ የልቦን። ንሓድሕድና እንተተፋቐርና ኣምላኽ ኣባና ይነብር፣ ፍቕሩ እውን ኣባና ትፍጸም። ካብ መንፈሱ ስለ ዝሃበና ንሕና ኣብኡ ከም ንነብር፣ ንሱ እውን ኣባና ከም ዝነብር በዚ ኢና ንፈልጥ ኢሉ። በቲ እንፋቐሮ ንሕና ንሓድሕድና ኣቦ ኣባና ይነብር። ምኽንያቱ መንፈስ ቅዱስ ንኣቦ ኣብ ውሽጥና ህያው ይገብሮ። ስለዚ ብዛዕባ ኣቦ፣ ኣቦ ኣባና ህላውነቱ በቲ እንነብሮ ናብራ፣ ንሓድሕድና ብዝተፋቐርናዮ ብንነብሮ ናብራ ኣቦ ኣባና ይነብር። እዚ ግን መንፈሱ ስለ ዝሃበና። መጽሓፍ ቅዱስና ኣብ ውሽጥና ኣቦን ወድን ማሕደር ከም ዝገበሩ፣ ኣቦን ወድን ኣባና ከም ዘለዉ መጽሓፍ ቅዱስ ይዛረበና እዩ። ኣብ ኤፌሶን 3:17 ኸዓ ክርስቶስ ኣብ ልብኹም ምእንቲ ብእምነት ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ይብል። ክርስቶስ ብእምነት ኣብ ልብና ክሓድር። ስለዚ ኣብ ልብና እምበኣር ኣቦ፣ ወዲ፣ መንፈስ ቅዱስ ኣሎ። መንፈስ ቅዱስ ንኣቦን ንወድን ኣብ ውሽጥና ህያው ይገብሮ። ነቦን ንወድን ህያው ዝገብሮም መንፈስ ቅዱስ። መንፈስ ቅዱስ ንውሽጥና መቕደስ ኣምላኽ ቀይርዎ። መቕደስ ኣምላኽ ስለ ዝኾነ ኸዓ ኣቦን ወድን ከኣ ኣባና ይነብሩ ማለት እዩ። ኣነን ኣቦን ንመጽእ እሞ ኣባ ንነብር ኢሉ። ስለዚ እምበኣር ከመይ ጌርኩም ትፈልጡ? ብእምነት። ከምቲ ኣቦ ኣባና ዝነብር፣ ከምኡ ወዲ፣ ከምቲ ወዲ ዝነብር መንፈስ ቅዱስ ከኣ ኣባና ይነብር እዩ። ነገር ግን መንፈስ ቅዱስ ግን ዕይኡ ሕጂ እዩ ዝገርመኩም። መንፈስ ቅዱስ ሕጂ ይዓይ ኣሎ። መንፈስ ቅዱስ ሕጂ ይድግፈክ ኣሎ። መንፈስ ቅዱስ ሕጂ ይዛረበካ ኣሎ። መንፈስ ቅዱስ ሕጂ ይመርሓካ ኣሎ። ንዓይ ንዓኻትኩም ክዛረበና ከሎ ክንሰምዖ ኣለና። መንፈስ ቅዱስ ክንዝምር ከለና ይዛረበና። መንፈስ ቅዱስ ቃል ኣምላኽ እናሰማዕና ከለና ይዛረበና። መንፈስ ቅዱስ ደቂስና ከለና ይዛረበና። መንፈስ ቅዱስ እናጸለና ከለና ይዛረበና። መንፈስ ቅዱስ ኣብ ጉባኤ በይንና ኮፍ እናስተንተንና ከለና ይዛረበና። መጽሓፍ ቅዱስ ጎይታ ክዛረብ ከሎ፣ "ግናኸ ኣነ እንተ ኸድኩ እዩ ዝሕሸኩም፣ ሓቂ ይነግረኩም ኣለኹ፣ ኣነ ዘይከድኩስ እቲ መጸናንዒ ናባኻትኩም ኣይመጽእን እዩ እሞ፣ እንተ ኸድኩ ግና ንዕኡ ክሰደልኩም" ኢሉ። ዝገርመኩም፣ "እንተ ኸድኩ እቲ መጸናንዒ" ኢልዎ። እዚ መጸናንዒ ዝብል ቃል ኣብቲ ናይ ግሪክ ቃል ፓራክሊት ዝብል ቃል እዩ። ትርጉሙ፣ ትኽክለኛ ትርጉሙ ኣብ ጎኒ ሓደ ሰብ መጺኡ ዘበርትዕ፣ ዘጸናንዕ፣ ዝሕግር፣ ዝመክር ማለት እዩ። ሓደ ቃል የብሉን ዝገርመኩም፣ ግን ኩሉ መዓልቲ ኣብ ጎንኻ መጺኡ ዝዛረበካ፣ ዝመርሓካ፣ ዘተባብዓካ፣ ዘጸናንዓካ፣ ዝድግፈካ፣ ዘማኽረካ ማለት እዩ። መንፈስ ቅዱስ ኩሉ መዓልቲ ኣብ ጎንኻ እዩ። ኣይትፍራህ። ኣብዚ ጎንኻ ይመጽእ እሞ በይንኻ ኣይኮንካን። በይንኻ ኮንካ ኣብ ዝስማዓካ እዋን ምሳኻ ዓርኪ ማለት እዩ። ዓርኪ ልብኻ፣ ናይ ውሽጥኻ ዝፈልጥ እሞ እተማኽሮ እሞ ዝሰምዓካ፣ ዝርዳእካ፣ ንድኻምካ ዝድግፍ፣ ዝዛረበካ፣ ዘማኽረካ፣ ዘጸናንዓካ፣ ዘተባብዓካ፣ ዝጣበቐልካ። መጽሓፍ ቅዱስ እምበኣር እዚ መጸናንዒ ክብሎ ከሎ ጎይታ፣ እዚ ኣማኻሪ፣ እዚ ደጋፊ፣ እዚ ሓጋዚ፣ እዚ ጠበቓ፣ ንዕኡ ክልእኸልኩም እየ፣ ተስፋ ኣቦ ተጸበዩ ዳሕራይ እውን ክብል እንድዩ። ነገር ግን ንሱ ክመጻኩም እዩ። ይገርመኩም፣ ንዓይን ንዓኻትኩምን ዝዓበየ ተስፋ ናይ ሓድሽ ኪዳን እዚ መጸናንዒ እዚ፣ በይንና ከይንኸውን ምእንቲ፣ ከይጽምወና ምእንቲ፣ ዘኽታማት ኮይንኩም ኣይሓድገኩም እየ። ኣሕዋተይ፣ ዘኽታም ኣይኮንክን፣ ዘኽታም ኣይኮንካን። ዳዊት ከምዚ ኢሉ፣ ኣቦይን እኖይን ተዝጥንጥኑኒ እግዚኣብሄር ይእርንበኒ እዩ። ኣቦኻን ኣዴኻን ተጠንጠኑኻ፣ ኣሕዋት ተዘይብልካ፣ ኣሓት ተዘይብልካ፣ ኩሉ ሰብ ተገደፈካ፣ ኩሉ ሰብ ተነዓቐካ፣ መንፈስ ቅዱስ ኣሎካ። ዘማኽረና፣ በይንና ከይንኸውን ኩሉ ሻዕ ዘዛርበና፣ ዝመርሓና፣ ኣጆኹም ዝብለና። ኣቱም ኣሕዋተይ፣ ኣጆኹም ዝብለና፣ ዘተባብዓና፣ ኩሉ ሰብ ምርዳእ ክኣብየና ከሎ በይኑ ዝርዳእና። ነገር ግን ህይወት ብመንፈስ ተልያትናስ ብመንፈስ ንመላለስ። መንፈስ ቅዱስ ክዛረብ ባዕልና ንዕኡ ገዲፍና ንሃና መገዲ ኩሉ መዓልቲ እምበኣር እዚ መጸናንዒ እዚ፣ እዚ ደጋፊ፣ እዚ ጠበቓ፣ ኣማኻሪ፣ ሓጋዚ፣ ደጋፊ ምሳና ስለ ዘሎ ንስማዓዮ፣ ነስተብህለሉ፣ ነቋጽሮ። መንፈስ ቅዱስ ሓደ ዕዩ ዝገርመኩም እንታይ ይመስለኩም? ምሳና ኮይኑ ኩሉ መዓልቲ። ኣንተ ዝጠቐስክዋ ጥቕሲ ንፊልጶስ ናብ ስሉብ ኢትዮጵያዊ ምስ ከደ መንፈስ ከዓ ብለና፣ ሕለፍ በሎ ብለና። መንፈስ ቅዱስ ይዛረብ እዩ። ናብቲ ሰረገላ ኣቢልካ ቅረብ በሎ ይብለና። መንፈስ ቅዱስ ይዛረብ እዩ። መንፈስ ቅዱስ ይመርሕ እዩ። መንፈስ ቅዱስ የጸናንዕ እዩ። መንፈስ ቅዱስ ይሕግዝ እዩ። ኣንተ ሓገዝ ትደሊ ዘለኻ ካብ ሰብ፣ መንፈስ ቅዱስ ሓጋዚኻ እዩ። ኣንታ ተስፋ ዝቆረጽካ፣ መንፈስ ቅዱስ ተስፋኻ እዩ። ኣጆኻ ብለካ ኣሎ። ናብ ካልእ ተስተብህል ስለ ዘለኻ ኢኻ እምበር፣ እንተትምለስሲ ምበለካ ነይሩ እግዚኣብሔር። ብሓዊ ምስ ትሓልፍ ምሳኻ እየ ምበለካ ነይሩ። ሃልሃልታ ኣይኮምኸካን እዩ። ወሓዚ እውን ኣይከስጥመካን ኢሉ ዘጸናንዓካ፣ ዘበራትዓካ፣ ኣጆኹ ዝብለካ፣ ኣጆኹ ዝብለኪ መንፈስ ቅዱስ። ጨኒቕካ፣ ኩሉ ምስ መረረካ፣ ንየማን ተጠመትካ፣ መልሲ የለ። ኣብ ሰብ ተስፋ እንተገበርካ፣ መልሲ የለ። ዝርዳእካ ናይ ቀረባኻ እኳ ዘይርዳእካ፣ ፈተውትኻ እኳ ዘይርድኡኻ፣ ኩሉ ሰብ ከዋጣውጠልካ፣ መንፈስ ቅዱስ ግን ብሓቀኛ ርትዒ፣ ብትኽክለኛ ናይ ጽድቂ መገዲ ይመርሓካ። ቅዱሳን፣ ብመንፈስ ምምልላስ ማለት ልክዕ ከምቲ ንሕና ንሓድሕድና ሕብረት ዘለና፣ ሕብረት ዝብል ናይ ግሪክ ቃል ኮኖንያ ዝብል ቃል እዩ። እዚ ኸዓ እንታይ ማለት ይመስለኩም? ልክዕ ሰብኣይን ሰበይትን ሕብረት ከም ዘለዎ፣ ምሕዝነት ከም ዘለዎ፣ መሓዛኻ፣ ዓርክኻ፣ ምስ መሓዛኻ እንታይ ኢኻ ትገብር መስለኩም? ከምኡ ኢኹም ትገብሩ፣ ትገብራ ርግጸኛ እየ። ካብ ስራሕ ምስ ወጻኻ፣ ቀደም ነይርኒ፣ ኣብ ሱዳን ከለና ፈታዊ ዓርኪ ነይርኒ ሲ፣ ካብ ስራሕ ቀዳሚት ውጽእ ክብል ከሎ ቴሌፎን ይድውለለይ። ኣበይ ኣለኻ ክብለኒ። ዝገርመኩም እንታይ መስለኩም? መሓዛ ዓርኪ ሕብረት የድልየካ ማለት እዩ። ሕብረት ኩሉ መዓልቲ ሕብረት ዝብል ቃል ንመሓዛኻ፣ ንዓርክኻ፣ ንሰብኣይካ፣ ንሰበይትኻ፣ ነዝማድካ፣ ንኣሕዋትካ ሕብረት እዩ፣ ንሓድሕድና ሕብረት እዩ ዘለና። ምስ መንፈስ ቅዱስ ከኣ ከምኡ ዓይነት ሕብረት እዩ ዝደሊ ኣምላኽ። እስከ ሓደ ቃል ከንብበልኩም እየ። ቀዳማይ ዮሃንስ 1:3፣ ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና ዝረኣናዮን ዝሰማዕናዮን ንዓኻትኩም ንነግሮ ኣለና። ሕብረት እውን ምስ ኣቦን ምስ ወዱ የሱስ ክርስቶስን እዩ ኢልና። መጽሓፍ ቅዱስ እዚ ሕብረት ዝብል ዘሎ፣ ፌሎውሺፕ ዝብል ቃል፣ ኮኖንያ ዝብል ቃል፣ ልክዕ ከምቲ ምስ ፈታዊኻ ዝህልወካ ሕብረት ማለት እዩ። ምስ ፈታዊኻ ክህልወካ ከሎ፣ ናይ ብሓቂ ምስ ፈታዊኻ ክትሕጎስ ከለኻ ተካፍሎ፣ ክትጉህ ከለኻ ተካፍሎ፣ ክትሽገር ከለኻ ተካፍሎ፣ ክጸበካ ከሎ ተካፍሎ፣ ኣብ ኩሉ ከም ትካፈል፣ ንሕና ኸዓ ምስ መንፈስ ቅዱስ ከምኡ ዓይነት ኮኖንያ ሕብረት እዩ ክህልወና፣ ምስ ኣቦ፣ ምስ ወዱ፣ ብመንፈስ ቅዱስ። መንፈስ ቅዱስ ወላ ሕጂ ኣብ ማእኸልና ክጽግመና ከሎ፣ ክሽግረና ከሎ፣ መሕለፊ ክንስእን ከለና፣ ምስኡ ሕብረት ክንገብር። ከመይ ኣሎ ምስ መንፈስ ቅዱስ ሕብረትኩም ሎማዓንቲ ኣሕዋተይ? ብመንፈስ ዶ ትመላለሱ ኣለኹም? መንፈስ ቅዱስ ዶ ይመርሓኩም ኣሎ? ድምፁ ዶ ትሰምዑ ኣለኹም? ህይወት ብመንፈስ የላትናስ፣ ብመንፈስ ከኣ ንመላለስ። እምበኣር ናይ ምሕላልና፣ መንፈሳዊ ድኻምና፣ ናይዚ ኩሉ ጎርጺ ካልእ ነገርን ድኻምና፣ ንምጽላይ ምስኣንና፣ ንምምላኽ ምስኣንና፣ ንምግልጋል ምስኣንና፣ መሰረቱ ምስ መንፈስ ቅዱስ ዘለና ኮኖንያ ሕብረት ስለ ዝደኸመ እዩ። ከነመኻኒ ንከኣል ይኸውን እዩ። ዝገርመኩም ብዙሕ ምኽንያት ክንድርድር ይከኣል ይኸውን እዩ ኩላህና። ነገር ግን እቲ ሓቂ ዝገርመኩም ኣብ ውሽጥና ሓቂ ኮይኑ፣ ሓይሊ ኮይኑ፣ ብርታዐ ኮይኑ፣ ጉያ ኮይኑ፣ ቃል ኮይኑ፣ መዝሙር ኮይኑ፣ ትግሃት ኮይኑ ዝግለጽ መንፈስ ቅዱስ ጥራይ እዩ። ኣባና ብስጋ እንተኸድኩም ስጋ መጨረሽኡ ሞት ኢልዎ፣ ብመንፈስ ግና ህይወትን ሰላምን እዩ። መንፈስ ቅዱስ ጥራይ እዩ ሓይሊ ክኾነና፣ ፍቕሪ ክኸውን ዝኽእል፣ ሰላም ክኸውን ዝኽእል፣ ህድኣት ክኸውን ዝኽእል፣ ትዕግስቲ ክኸውን ዝኽእል። ምስ መንፈስ ቅዱስ ዘለና ሕብረት ከመይ እዩ? ከምቲ ምስ መሓዛኻ፣ ምስ ፈታዊኻ። ሓደ መዓልቲ እግዚኣብሄር ንኣሮንን ንምርያምን ከምዚ ኢልዎም፣ ንሙሴ ክሓምይዎ ጀሚሮም። እግዚኣብሄር ሲ ንሙሴ ጥራይ ድዩ ዝዛረቦ ኢሎም። ደሓር እግዚኣብሄር ሰሚዑ፣ ኣብ ማእኸልኩም ሲ ነቢይ እንተሎ ኣነ እግዚኣብሔር ብሕልሚ ወይ ብራእይ እየ ዝዛረቦ። ንሙሴ ግና ከም ፈታዊ እዩ፣ ከም ዓርኩ፣ ከም መሓዛኡ ገጽ ንገጽ እየ ዝዛረቦ። ኣሕዋተይ፣ ካብ ናይ ሙሴ ዝበለጸ ኣብ ዝሓሸ ኪዳን እንርከብ። ሙሴ ነዚ ናህና ርእይዎ ንዓና እዩ ኣገልጊልና። እቶም ቀደም ዝመፁ ነቢያት ሲ ንመን እዮም ኣገልጊሎም ሓሊፎም ኢለና። ነዚ ናትኩም ንዓኹም ዝረኸብኩሞ ንዕኡ ተሳሊሞም ተመንዮም እዮም ሓሊፎም። ኣነን ንስኻትኩምን ኣብ ሓድሽ ኪዳን መንፈስ ቅዱስ ከም ብሉፅ ዓርኪ፣ ከም ብሉፅ መሓዛ ሕብረት ክንገብር፣ ኮነንያ ክንገብር፣ ክንዘራረብ፣ ክንመኻኸር የኽእለና እዩ ኣሕዋተይ። ከምቲ እግዚኣብሔር ናብ ሕብረት ወዱ የሱስ ክርስቶስ ጸዋዓና። ናብ ሕብረት ማለት ሕብረት፣ ምሕዝነት፣ ኮንቲኒየስ ዝኾነ ርክብ ማለት እዩ። ኩሉ መዓልቲ ሕብረት ክህሉ፣ ኩሉ ግዜ ሕብረት፣ ኩሉ ግዜ፣ ኩሉ ግዜ ክንሕጎስ ከለና ምስ ኣምላኽ ሕብረት፣ ምስ መንፈስ ቅዱስ ክንጉህ ከለና ክንሕጎስ ኣብ ኩሉ። መንፈስ ቅዱስ ንየሱስ ናብ በረኻ ኣቢሉ ዝመርሖ። የሱስ ድማ ብመንፈስ ቅዱስ፣ ብመንፈስ ዝብል መንፈስ ቅዱስ ናብ በረኻ ወፀ ይብለና። ሓንሳብ ሓንሳብ መንፈስ ቅዱስ ከምቲ ዝበልኩኹም ንሕና ናብ ዘለናዮ ዘይኮነስ ንሱ ናብ ዘለዮ ይመርሓና። ክብሪ ንስሙ ይኹን። ንሕና ናብ ዝተመነናዮ ዘይኮነስ ንሱ ናብ ዝተመነዮ፣ ናብ ድሌቱ ይመርሓና። መጽሓፍ ቅዱስ ከምቲ ንሱ ኣብ ብርሃን ዘሎ ኣብ ብርሃን ተተመላለስና ንሓድሕድና ሕብረት ኣሎና፣ ኮነኔ ኣለና። መንፈስ ቅዱስ ሕብረት እዩ ምሳና ክገብር ዝደሊ ዘሎ ኣሕዋተይ። ሕብረት፣ ንሓድሕድና ሕብረት፣ ንሓድሕድና ምትእስሳር ምስ መን? ምስ መንፈስ ቅዱስ። ስለዚ ድማ መጽሓፍ ቅዱስ እንታይ ኢሉ ምስልኩም? ኣብ ካልኣይ ቆሮንጦስ ምዕራፍ 13 ቁጽሪ 14 ጳውሎስ ክባርኾም ከሎ፣ ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ሕብረት መንፈስ ቅዱስ፣ ምስ መንፈስ ቅዱስ ምሕዝነት፣ ምስ መንፈስ ቅዱስ ምልጋብ፣ ምስ መንፈስ ቅዱስ ምምኽኻር፣ ምጥባቕ ምስ ኩላትኩም ይኹን። ስለዚ ቅዱሳን፣ ሕብረትኩም ምስ ጎይታ ከመይ ኣሎ? ሕብረትኩም ምስ መንፈስ ቅዱስ ከመይ ኣሎ? ሕብረትኩም ምስ መንፈስ ቅዱስ፣ ዘረባኹም ብመንፈስ ዶ ትመላለሱ ኣለኹም? መንፈስ ዶ ይመርሓኩም ኣሎ? ኣብ ህይወትኩም መን ቀዲሙ ኣሎ? መን እዩ ዝመርሓና ዘሎ? መንፈስ ቅዱስ ዶ ይመርሓና ኣሎ? መንፈስ ቅዱስ ዶ ቀዲሙና ኣሎ? ወይስ ናይ ገዛ ርእስና ኢና? ዝገርመኩም ንኸነምልኽ እኳ፣ ንኽንዝምር፣ ንኽንጽሊ መንፈስ ቅዱስ ጥራይ ክድግፈና ዘለዎ። ትፈልጡ ኢኹም፣ ካብ መንፈስ ቅዱስ ዘይኮነ ኣቦ ኣይቅበሎን እዩ ኣምልኾ። መንፈስ ቅዱስ ኣባኻ ኮይኑ ከምልኽ ከሎ ጥራይ እዩ ንኣምላኽ ክብ ዘብሎ፣ ትኽክለኛ ቦትኡ ዝህቦ። ሓንሳብ ሓንሳብ መርዓ ክኸውን ከሎ፣ ካልእ ኦኬዥን ክኸውን ከሎ የሰክፈካ። ምኽንያቱ እቲ ዘምልኽ ዘሎስ መንፈስ ቅዱስ ኣባና ድዩስ ወላስ ንሕና ኢና? ኩሉ መዓልቲ ከነስተውዕለሉ ዝግብኣና ንኣምላኽ ትኽክለኛ ክብሪ ክህቦ ዝኽእል መንፈሱ ጥራይ እዩ። ኣምላኽ ካብ መንፈስ ቅዱስ ጥራይ እዩ ክብሪ ዝቕበል። ባዕሉ ጎይታ እንታይ ኢሉ መስለኩም? ሓደ ጥቕሲ ከንበልኩም ባዕሉ ጎይታ ዝበሎ። ኣብ ዮሃንስ 16:14፣ ንሱ ካባይ ክወስድን ክነግረኩምን እዩ፣ ንዓይ ከኽብረኒ ኢሉ። ንየሱስ ክርስቶስ ዘኽብሮ መንፈስ ቅዱስ ጥራይ እዩ። ንሱ ካባይ ክሰምዕን ክነግረኩምን እዩ፣ ንዓይ ከኽብረኒ እዩ። መንፈስ ቅዱስ ኩሉ እንትንኡ ንየሱስን ነቦን ዘኽብር ካብ መንፈስ ቅዱስ ጥራይ ኣሕዋት። ትኽክለኛ ክብሪ ንኣቦ፣ ትኽክለኛ ክብሪ ንወዲ፣ ትኽክለኛ ኣምልኾ ነቦ፣ ትኽክለኛ ኣምልኾ ንወዲ ብመንፈስ ቅዱስ ጥራይ ዝከኣል። ስለዚ ድማ ኢና ዝገርመኩም፣ ናብራና ብመንፈስ፣ ኣገልግሎትና ብመንፈስ፣ መዝሙርና ብመንፈስ፣ ጉያና ብመንፈስ፣ ትግሃትና ብመንፈስ፣ ብመንፈስ ቅዱስ ማለት እዩ። ባዕልና ዝተገበርናዮ ናይ ስጋ ሓይሊ፣ ናይ ስጋ ፍረ እዩ ዘምጽእ። ዝገርመኩም፣ ናይ ሰብ ዓቕሚ ናይ ሰብ ፍረ እዩ ዘምጽእ። ነገር ግን ናይ መንፈስ ቅዱስ ዓቕሚ ግን ናይ መንፈስ ቅዱስ ፍረ የምጽእ። እግዚኣብሔር እምበኣር ኣሕዋተይ ንኣቦ ዘኽብሮ ባዕሉ ክዛረብ ከሎ ጎይታ ከምዚ ኢሉ ኣሎ፣ ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስ ቅዱስን ብሓቅን ክሰግዱ። መንፈስ ዝብል ቃል መንፈስ ቅዱስን ብሓቅን ክሰግድሉ ይግባእ። ኣቦ ከም ዝሰገድቲ እዩ ዘሎ፣ እታ ዝሰግዱላ ግዜ ከዓ ሕጂ እያ ኢልዋ። መንፈስ ቅዱስ እዩ ሓቀኛ ስግደት ንኣቦ ዘምጽእ ኣሕዋተይ። መንፈስ ቅዱስ እዩ ሓቀኛ ኣምልኾ። ከነምልኽ ከለና ኣብ ማእኸልና መንፈስ ቅዱስ ከይደገፈና ንኣቦ ትኽክለኛ ኣምልኾ፣ ትኽክለኛ ክብሪ፣ ትኽክለኛ ምስጋና ከነቕርብ ኣይከኣልን እዩ። ናይ ሰብ ኣምልኾ ኣብ ኣምላኽ ኣይበጽሕን። ሰብ ብጥበቡ ንኣምላኽ 50 100 ዓይነት ናይ ሙዚቃ መሳርሒ ገቲርካ ኣብዚ ኣምላኽ ናይ ሙዚቃ ባህጊ የብሉን። ኢንፋክት ዝገርመኩም ዓንተ ወይ ሎማዕ ትማሊ ለይቲ ሃሩር ኮይኑንሲ ኣብ ደገ ወፅኤ። ሃሩር ኮይንኩም ትኾኑ ትማሊ ጎረረይ ብኸምኡ ተታሒዘ። እጃ ዓንተ ወይ ክዝምር ከለኹ ሲ ንመንፈስ ቅዱስ ሲ ጎርናን ድምፀይ ኣይኮነን ዘገድሶ። መንፈስ ቅዱስ ኣምላኽ ካብ መንፈስ ቅዱስ ድዩ ካብ ስጋ እሱ ካብ መንፈስ ቅዱስ ምስ ዝኸውን ድምፂ ይሃሉ ይጎርነን ይጥዓም ኣይጥዓም፣ ሙዚቃ ይብዛሕ ይውሓድ፣ ጨርባሕባሕ ይበል ኣይበል፣ ዘድሊ ግን መንፈስ ቅዱስ ኣባና ኮይኑ ከምልኽ ኣለዎ። ቅዱሳን፣ እቲ ኣምልኾ፣ ሓቀኛ ኣምልኾ፣ ሓቀኛ ስግደት ዝብል፣ ወርሽፕ ዝብል ኣብ ኣቦ ካበይ ይመጽእ? ካብ መንፈስ ቅዱስ እዩ ዝመጽእ። ስለዚ እምበኣር ብመንፈስ እንተ ደኣ ኮይኑ ጀሚርና ብመንፈስ ንወድኣዮ፣ ብመንፈስ ንመላለስ፣ ብመንፈስ ነገልግል። ሃዋርያ ጳውሎስ ከምዚ ኢሉ ሓደ መዓልቲ ኣብ ፊልጲ 3:3፣ ንሕና ንኣምላኽ ብመንፈስ ቅዱስ እነገልግሎ፣ ብየሱስ ክርስቶስ ተመኪሕና ኸኣ ብስጋ ዘይንእመን ግዝረት ንሕና ኢና ኢሉ። ብመንፈስ እነገልግሎ፣ ብመንፈስ ቅዱስ ኣገልግሎትና ናይ ሰብ ኣይኮነን። ኣገልግሎትና ናና ኣይኮነን። ባዕሉ ክዛረብ ከሎ ዝምክሓሉ እኳ ዘለኒ ክነሰይ ኣነ ንኹሉ ትምክሕተይ ንኹሉ ዝነበረኒ ከም ጓሓፍ እቆጽሮ ኣለኹ። ንምንታይ መስለኩም? ብጓሓፍ ዘቁጸሮ እንታይ ኢልኩም? ንሱ ናይ ርእሱ ናይ ክእለቱ ደይኮነሲ ብመንፈስ ቅዱስ ዝነበረኒ ብምሉእ ትምክሕተይ ከም ጓሓፍ ከም ጎድፍ ይቆጽሮ ኣለኹ። ኣነ ንኣምላኽ ብመንፈስ ቅዱስ እየ ዘገልግሎ እብል ኣሎ ኣሕዋተይ። ቅዱሳን፣ እቲ ሓቀኛ ኣገልግሎት፣ እቲ ሓቀኛ ጉያ፣ እቲ ሓቀኛ መዝሙር፣ እቲ ሓቀኛ ትግሃት፣ እቲ ሓቀኛ ስብከት፣ እቲ ሓቀኛ ኩሉ ነገር ካብ መንፈስ ቅዱስ ምስ ዝኸውን እዩ ንኣምላኽ ክብሪ ዘምጽእ። ስለዚ ድማ እዩ እምበኣር ብመንፈስ እንተጀሚርና ብመንፈስ ክንውድእ ኣለና። ሃዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 12 ከምዚ ኢሉ፣ ሓደ እኳ ብመንፈስ ኣምላኽ ዝዛረብ የሱስ ርጉም እዩ ከም ዘይብል፣ መንፈስ ቅዱስ ተመሪሑ እንተዘይኮነ የሱስ ጎይታ እዩ ክብል ዝኽእል ክብል ከም ዘይኮነሉ ኣፍልጠኩም ኣለኹም። ወላ ሓደ ሰብ ትኽክለኛ ኣምልኾ፣ ትኽክለኛ የሱስ ጎይታ ንኽንብል መንፈስ ቅዱስ እሞ ኸዓ ሓይሊ ክህልዎ። መንፈስ ቅዱስ ከይደገፎ የሱስ ጎይታ እዩ ክብል ከም ዘይክእል ኣፍልጠኩም። የሱስ ጎይታ እዩ ንኽንብል መንፈስ ቅዱስ የድልየና። ቅዱሳን፣ ህይወት ብመንፈስ እንተልያትናስ ብመንፈስ ንመላለስ። ምስ መንፈስ ቅዱስ ሕብረት ይሃለወና። መንፈስ ቅዱስ ክዛረበና ከሎ ንስማዓዮ። መንፈስ ቅዱስ ይዛረብ እዩ። መንፈስ ቅዱስ ይመርሕ እዩ። መንፈስ ቅዱስ የተባብዕ እዩ፣ የጸናንዕ እዩ፣ የበራትዕ እዩ። ኣምልኾና ሓቀኛ ክኸውን መንፈስ ቅዱስ ክድግፈና ኣለዎ። እስኪ ነቲ መንፈሱ ከይሰፈረ ዝሃበና ኣቦ ብወዱ የሱስ ክርስቶስ ክብርን ሃቦ፣ ብጣቕዒትን ብዕልልታን። እግዚኣብሔር ይባርኩም። ካብ ዘለናዮ ሓፍ ኢልና እስኪ በዚ ነገር እዚ ንእሽተይ ክንጽሊ ኢና እሞ ክንውድእ ክቦም የሕዋት። እግዚኣብሔር ይመስገን። እስኪ መንፈስ ቅዱስ እዩ። ብመንፈስ እስከ ጀሚርና ብመንፈስ ክንውድእ እስከ ኣሕዋተይ። እስኪ ምሳኻ ሕብረት ክህልወኒ ደሊ ኣለኹ እስከ በልዎ ንጎይታ። እግዚኣብሔር ይዛረብ እዩ ኣሕዋተይ። መንፈስ ቅዱስ ይዛረብ እዩ። ንዓኻ ዛረበካ ኣሎ፣ ንዓኺ ዛረበኪ ኣሎ። ሰንስ ጥራይ ግበርዎ። መንፈስ ቅዱስ ይዛረብ እዩ። መንፈስ ቅዱስ ይመርሕ እዩ። መንፈስ ቅዱስ የጸናንዕ እዩ። እስኪ በይንና ዘለና ምናልባት ሸጊርና ዘሎ እስኪ ሎማዓንቲ ጽብብ ዝበለኩም ኣብ ዘለኹሞ ከለኹም ኣእዳውና ኣልዒልና እስኪ ኣብ ዘለኹሞ ኣእዳውኩም እስኪ ኣልዕሉ፣ ጽብብ ዝበለኩም ኣብ ዘለና እስኪ ኣእዳውና ኣልዒልና እሞ መንፈስ ቅዱስ ክንጽውዖ ኢና። እቲ ሓቀኛ ኣማኻሪ፣ እቲ ሓቀኛ ጠበቓ፣ እቲ ሓቀኛ ደጋፊ፣ ንሱ ምስ ከፈተ ማንም ዘይዓጽዎ፣ እሱ ምስ ዓጸወ ማንም ዘይከፍት። ንየሱስ ክርስቶስ ኣብ ህይወትና ህያው ዝገብር እስከ ክንጽውዖ ኢና። ኣታ መጸናንዒ እስከ በልዎ። መጸናንዒ፣ ኣንታ ኣማኻሪ፣ ኣንታ ደጋፊ፣ ኣንታ ሓጋዚ፣ መንፈስ ቅዱስ እስከ በልዎ። ተዛረብዎ እስከ ኣጆኹም ኣሕዋተይ። ተዛረብዎ እስከ ኣሓት። ተዛረብዮ ሓፍተይ። ይሰማዓኪ ኣሎ። ተዛረበኒ እስከ በልዎ። ምርሓኒ እስከ በልዎ። ቀድመኒ። ብመንፈስ ክመላለስ እደሊ ኣለኹ በልዎ እስከ። ብመንፈስ ጀሚረ ብመንፈስ ክውድእ እደሊ ኣለኹ እስከ በልዎ። ብመንፈስ ጀሚረ ብመንፈስ ክውድእ። መንፈስ ቅዱስ ቦታኻ ንህበካ ኣለና። መንፈስ ቅዱስ ብኢየሱስ ክርስቶስ ስም ንዝጸበቦም ኩሎም ንጽሊ ኣለና። ሰብ ክፈትሖ ዘይከኣለ ሽንክርካር፣ ሕንቅል ሕንቅሊተይ ኩሉ ካብ ሰለሙን ዝዓቢ ኣብዚ ኣሎ። መንፈስ ቅዱስ ኣሎ ኣሕዋተይ። መንፈስ ቅዱስ ካብ ሰለሙን ይዓቢ። ንግስቲ ሳባ ካብ ርሑቕ ሃገር ሕንቅል ሕንቅሊተይ ክትፍትሕ ምስ መጸት ትብለና መጽሓፍ ቅዱስ። ሰለሙን ድማ ኩሉ ዝነበራ ሕንቅል ሕንቅሊታይ ፈትሓላ ብለና። ሕጂ ግን ኣብለኩም ኣለኹ ኢሉ የሱስ። ሃሌሉያ! ካብ ሰለሙን ዝዓቢ ኣብዚ ኣሎ ኢሉ። መንፈስ ቅዱስ ካብ ሰለሙን ይዓቢ። ካብ ሰለሙን ዝዓቢ ኣብዚ ኣሎ። ካብ ሰለሙን ዝዓቢ ኣብዚ ኣሎ። እስከ በልዎ እስከ፣ ካብ ሰለሙን ትዓቢ ኢኻ እስኻ በልዎ እስከ። ሕንቅል ሕንቅሊተይ ፍትሓዮ እስከ በልዎ። ዝተሓላለኸ ፍትሓዮ በልዎ እስከ። ይፈትሕ እዩ መንፈስ ቅዱስ። ከመይ ጌርካ ትፈትሖ? ንሱ ኩሉ ይኽእል እዩ ኣሕዋተይ። ኣንታ ኩሉ ትኽእል በልዎ እስከ። ኣጆኹም እስከ ኣሕዋት፣ ኣጆኹም ኣሓት፣ ኣጆኹን ኣሓት። መንፈስ ቅዱስ ኣለዎ መፍትሒ። መንፈስ ቅዱስ ኣለዎ ክእለት። መንፈስ ቅዱስ ኣለዎ ስልጣን። መንፈስ ቅዱስ ኣለዎ ግርማ። መንፈስ ቅዱስ ሃሌሉያ። ኦ፣ ብኢየሱስ ክርስቶስ ሕንቅል ሕንቅሊተይ ኩሉ ብኢየሱስ ስም ይፈታሕ። በኢየሱስ ስም ይፈታሕ። ተሸናኺሩ ሰብ ክፈትሖ ዘይክእል፣ እቲ ንሰብ ዝጨነቐ፣ ንሰብ ዝኸበደ፣ ንኹሉ ሰብ ዝኸበደ፣ ማንም ክፈትሖ ዘይክእል ሕንቅል ሕንቅሊተይ፣ ኣታ ኩሉ ትኽእል፣ ኣታ ኩሉ ትኽእል መንፈስ ቅዱስ፣ ሎሚ ነሰልጥነካ ኣለና ኣብ ኣሕዋት። ብኢየሱስ ስም ይፈታሕ። ብኢየሱስ ስም ናይ ኣሓት ይፈታሕ፣ ናይ ኣቦታት ይፈታሕ፣ ናይ ኣዴታት ይፈታሕ። ብኢየሱስ ስም ይፈታሕ። ሓካይም ክምልስዎ ዘይከኣሉ፣ ኣእምሮ ሰብ ክፈትሖ ዘይከኣለ፣ መጽሓፍ ቅዱስና እታ ን12 ዓመት ኣትሒዙ ደም ዝፈሳ ዝነበረ ሰበይቲ ገንዘባ ንሓካይም ወደአት እምበር መልሲ ረኸበትን። ናብ የሱስ ምስ መጸት ግና ብኡ ብኡ ዓይኒ ደማ ነቐጸ። ብኢየሱስ ክርስቶስ ስም ሎሚ ሓካይም ክፈትሕዎ ዘይከኣሉ፣ ፈላጣት ክፈትሕዎ ዘይከኣሉ፣ ሳይካትሪስት ክፈትሕዎ ዘይከኣሉ፣ እዝን እትን ክፈትሕዎ ዘይከኣሉ፣ ማንም ሰብ ክፈትሖ ዘይከኣለ ብጎይታ ብኢየሱስ ክርስቶስ ስም ሎሚ ዓይኒ ደም ይንቀጽ። ብኢየሱስ ስም ፈውሲ ይኹን። መንፈስ ቅዱስ ፈውሲ ይኹን። ብኢየሱስ ስም ይፈታሕ። ጸልዩ እስከ ኣሕዋተይ፣ እስከ ጸልያ ኣሓት፣ ኣጆኹም። ሃሌሉያ። ብጎይታ ብኢየሱስ ክርስቶስ ስም ንዝሓልፍ ዘሎ ብማይ ብሓዊ ጸቢብዎ ዝበኪ ዘእዊ፣ ጸቢብዎ ዝሰኣነ መተዊ መውፅኢ፣ የሱስ በይንኻ ትኾኖ መርሃዊ። ንዝሓልፍ ዘሎ ብማይ ብሓዊ ጨኒቕዎ ዝበኪ ዘእዊ፣ ጸቢብዎ ዝሰኣነ መተዊ መውፅኢ፣ የሱስ በይንኻ ትኾኖ መርሃዊ። ንዝሓልፍ ዘሎ ጸውዕዎ እስከ፣ ብማይ ብሓዊ ጨኒቕዎ ዝበኪ ዘእዊ፣ ጸቢብዎ ዝሰኣነ መተዊ መውፅኢ፣ የሱስ በይንኻ ትኾኖ መርሃዊ። ኣንታ ትርኢ፣ ይርእየካ ኣሎ መንፈስ ቅዱስ። ኣንታ ትሰምዕ፣ ኣንታ ትዛረብ፣ ኣንታ ካብ ኣማልኽቲ እስከ በልዎ። ካብ ኣማልኽቲ መን እዩ ዝመስለካ? ወላ ሓደ የልቦን ዝወዳደረካ ወይ ዝመስለካ፣ ዝወዳደረካ ወላ ሓደ የልቦን የሱስ በይንኻ ኢኻ። ኣንታ ትርኢ፣ ኣንታ ትሰምዕ፣ ኣንታ ትዛረብ፣ ኣንታ ትድስስ። ካብ ኣማልኽቲ መን እዩ ዝመስለካ? ወላ ሓደ የልቦን ዝወዳደረካ ወይ ዝመስለካ፣ ዝወዳደረካ ወላ ሓደ የልቦን። እስኪ መፍትሒ የምጻልና። ንዝሓልፍ ዘሎ ብማይ ብሓዊ ጨኒቕዎ ዝበኪ ዘእዊ፣ ጸቢብዎ ዝሰኣነ መተዊ መውፅኢ፣ የሱስ በይንኻ ትኾኖ መርሃዊ። ንዝሓልፍ ዘሎ ብማይ ብሓዊ ጨኒቕዎ ዝበኪ ዘእዊ፣ ጸቢብዎ፣ ጸቢብዎ ዝሰኣነ መተዊ መውፅኢ፣ የሱስ በይንኻ ትኾኖ መርሃዊ። መንፈስ ቅዱስ መፍትሕ ኩሉ ነገር፣ መንፈስ ቅዱስ መፍትሕ ኩሉ ነገር። ናይ ድኻም መፍትሕ ኩን ብኢየሱስ ስም። ናይ ውድቀት መፍትሕ ኩን ብኢየሱስ ስም። ናይ ሓጢኣት መፍትሕ ኩን ብኢየሱስ ስም። ናይ ውድቀት መፍትሕ ኩን ብኢየሱስ ስም። መንፈስ ቅዱስ መፍትሕ ኩን። ከነምልኸካ፣ ከነኽብረካ መንፈስ ቅዱስ ደግፈና። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። እግዚኣብሔር መንፈስ ቅዱስ ንልባትና ተዛሪብካና ኢኻ እሞ ተመስገን። መንፈስ ቅዱስ እግዚኣብሔር ልባትና ፈዊስካ ኢኻ እሞ ተመስገን። ኣጸናኒዕካና ኢኻ እሞ ተመስገን። ኣለኹ ኢልካና ኢኻ እሞ ተመስገን። ንልቢ ባርያኻ ተዛሪብካ ኣጸናኒዕካኒ ኢኻ እሞ እባርኸካ ጎይሱስ ክብሪ ንስምካ። ንልቢ ባርያኻ ተዛሪብካ፣ ኣጽናኒዕካኒ ኢኻ እሞ እባርኸካ ኢየሱስ፣ ክብሪ ንስምካ። ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ።